ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ ሰብ ሙሉእ ተስፋ ኢና። ብጣዕሚ፣ ብጣዕሚ፣ ብጣዕሚ ናፊቕናኩም። ነዊሕ ጌርና ከይተራኸብና፣ ምስ ወደይ ኮይንና ከይረኸብናኩም ነዊሕ ግዜ ጌርና። ብጣዕሚ ናፊቕናኩም። ንስኹም ከ ናፊቕኩምና ዶ? ዶ? ግድን ናፊቕኩምና ኣለኹም። ንሕና ብጣዕሚ ናፊቕናኩም። ናፊቕናኒ። መጺኻለይ ዶ? መጺኻለይ ዶ? ክጽበየካ። በለ። ኦኬ። ወደይ ከዓኒ በቃ ከምዚ ትሪእዎ ቡን ወሊፉ እዩ። ይኣኽለካ። ንዓኹም ከኣ፣ ንዓኹም። ምሳኹም ኮይና ቡን ኢንጆይ ክንገብራ ኢና። ምኽንያቱ ምሳኹም በቃ ክንዕልል ኢና። ዕላል ኣለና። ዕላል ኣዳሊኻ ኣለኻ ዶ? ያ፣ ናይ ኤርትራ ዕላል ክነዕልለኩም ኢና። ሕጂ ኢና ተመሊስና ካብ ኤርትራ። ናይ ኤርትራ ዕላል ክነዕልለኩም ኢና። ኩሉ ዘጋጠመናን ዝረኣናዮን ኩሉ ሕቶ ዝሓተትኩምና ኣብቲ ኮመንት ሰክሽን ኩሉ ክንምልሰልኩም ኢና። ገለ ዓይነት ዕላል እያ ሎማዓንቲ። እወ፣ ብጣዕሚ። ጽሒፍናልኩም ኣለና ኩሉ እቲ ሕቶ ዝሓተትኩሞ ገለ ኩሉ ኣዳሊና ኣለና ኩሉ። So, just ተጸበዩ፣ ኮፍ በሉ፣ ቡን ምሳና ስተዩ። ምሳና ኢንጆይ ግበሩ። ያ። ኣቢኹም ዝበለኩም ወደይ ብጣዕሚ፣ ብጣዕሚ ከዓ ናፊቕናኩም ኣለና። ንኤርትራ ንኸይድ ኣለና ኢልናኩም ተመሊስና ኣይረኸብናኩምን። ክንከይድ ጥራሕ ኢና ተፋኒናኩም እምበር። ስለዚ ኣብኡ ዘጋጠመና፣ ምስ መጻና ድማ ኮመንት ዝጸሓፍኩሞ ሕቶታት ክንምልስ ኢና። በቃ ጥዑም ዝተባህለ ዕላል ክነዕልል ኢና ምሳኹም። ንስኹም ከዓኒ ክነዕልሎ ትደልይዎ ጸሓፉልና። ኣብቲ ኮመንት ሰክሽን ኩሉ ጸሓፉልና። በቃ ወይ ክንሰርሖ ትደልይዎ ወይ ዝኾነ፣ በቃ ዝኾነ፣ ወላ መእረምታ፣ ኩሉ ሃናጺ እዩ ናትኩም። ኩሉ በቃ ጽቡቕ እዩ። ዝረኣየኩም ነገራት፣ ዝኾነ ጌጋ ዝረኣየኩም ናህና ጌጋ ኣርሙና፣ ጸሓፉልና፣ ኣተባብዑና፣ ሳብስክራይብ ግበሩልና። ንሕና ናፍቖትና ክንገልጽ ኢና፣ ክነዕልለኩም ኢና። ከመይ ከም ንፈትወኩምን ከመይ ከም ነኽብረኩምን። ክደርፈልካ ሓንቲ ደርፊ ቅድሚ እዛ ቡን ምጅማር። ድረፈኒ። ሕጂ እዚኣ ክራር ኣላትና፣ ቁሩብ ክደርፈልኩም እየ ናይ ዓድና ደርፊ። ብዙሕ ደርፊ ኣይፈልጥን እየ፣ ግን ናተይ ፍሪስታይል ገብር እየ ማለት እዩ፣ ብናተይ ትርጉም። ኣረ፣ እዚኣ ቅድሚ ቡን ምጅማርና። ደሓን ተፍቅደለይ ዶ? እወ፣ ያ። Okay, you ready? እወ፣ I'm ready. መጺኻለይ ዶ? መጺኻለይ ዶ? መጺኻለይ ዶ? ደሓን ኩራ ብንእሽተይ ከለኹ ተስፋ ነይርኒ፣ ግን I don't know፣ ኢድ የብለይና፣ ኢድ የብለይና። ትኽእል ነርካ? ናይ ስፖርት እየ ምሁራን። ትፍትን ነርካ? ያ፣ ሕጂ ቁሩብ፣ ከመይ? ካመንት ግበሩለይ እቲ ክራር ናተይ ኣርእስቲ ኣለኒ ዶ የብለይን? ደሓን እዩ። ተሰይራ ኢኻ እዚኣ ማእኸል እምበረ፣ ገለ ዓይነት መርኣኹም ነይረ። ደሓን ኢኻ ግን ተስፋ ኣለካ። ድረፍ እስኺ፣ ናይ ባህላዊ። እስከ፣ ሓንቲ ትፈልጥያ። ወዲ ዓደይ ዕምባባ በለስ፣ ወዲ ዓደይ ዕምባባ በለስ፣ ውፈር እሞ ደሓን ተመለስ። ናይ መርዓ እዩ። መርዓዊ ሓደ ይምርዖ ምሽ? ኣብ ገዛውትኻ ገለ ዝተፋንዎ ነንዳሕምኡ ይኸይድ መርዓቱ ከምጽእ። ወዲ ዓደይ ዕምባባ በለስ፣ ወዲ ዓደይ ዕምባባ በለስ፣ ውፈር እሞ ደሓን ተመለስ። ዓደይ ዕምባባ በለስ፣ ወዲ ዓደይ ዕምባባ በለስ፣ ውፈር እሞ ደሓን ተመለስ። ውፈር እሞ ተገዘም ክልቲ፣ ውፈር እሞ ተገዘም ክልቲ፣ ውፈር እሞ ተገዘም ክልቲ፣ ውፈር እሞ ተገዘም ክልቲ። Thank you, thank you. የቐንየለይ፣ ብጣዕሚ እየ ዘመስግነኩም። Thank you, thank you, thank you. ደሓን ኢኻ፣ ተስፋ ኣለካ። ያ፣ እንዳ ዝረኣኹማ፣ ንእሽተይ ከለኹ ብጣዕሚ እየ ክራር ዝፈቲ ነይረ። ሕጂ ክራር ገለ ሰርሕ ነይረ፣ ብዚንጎ ገይረ፣ ዕንጨይቲ ገይረ ገለ። እዎ። ግን ኣነ ኣንፈት የብለይን። ዘይትሰርሖ ኣይነበረካ። ናይ ጓይላ ገለ ኣንፈት የብለይን ናይ። I don't know why. So ግን ናይ ጓይላ ገለ ኢኺ ግን። ኣነ? ጓይላ ትፈቲ፣ መርዓ ትፈቲ፣ ሳዕስዒት ትፈቲ፣ ኣነ ግን ሓንቲ ይፈቲኒ። Especially መርዓ ገለ I don't know. እዎ፣ ሓቂ። ጸልእ ገለ እየ ኣነ መርዓ። ሓቂ። ጓይላ ገለ መለ ኣይፈቱን እዩ፣ ጓይላ ምዃን። ጓለይ ከዓ ብኣይ ወፅያ። ጓለይ ከዓ thank you God ብኣይ ወፅያ፣ ጓይላ ብጣዕሚ ትፈቱ። ናይ ዝኾነ መርዓ ናይ ቤተሰብ ክኸውን ከሎ፣ ደሓን ንዓይስ ኣብ ገዛ ግደፋኒ ክድቅስ ይብለና በቃ። Yeah, I don't know. ስለምንታይ ኣነ ዘይፈቲ ናይ መርዓ እስከ? ክኸይድ ዋላ ኣይደልን። I don't know, like, I think anti social ስለ ዝኾንኩ እየ መስለኒ። Like, just ብዙሓት ሰባት እዮም ዘለዉ። ይብለኪ፣ ብዙሓት ሰባት ምእንትኻ ገለ ሕጂ ግን ደሓን ዶ ኾንካ? ሕጂ ቁሩብ ደሓን እየ። ሕጂ ደሓን እየ። ሕጂ፣ ኖ፣ ኖ፣ ሕጂ ደሓን እዩ ኮይኑ። ሕጂ ኖ፣ ነብሰይ ስለ ባዕለይ ደፊረ ስለ ዘውፅኣ እምበረ፣ እወ። ኮይነ እምበር፣ ሕፍረት እዩ። ማለት ኣነ ዝብል ቀደም ብጣዕሚ ኢኻ ሓፋር በቃ። ናብቲ ሰብ ክትእከብ ገለ ብጣዕሚ ትሓፍር። Yeah. ምስቲ ሰብ ተኣኪብካ ኮፍ ክትብል ብጣዕሚ ትሓፍር። ሕፍረት እዩ ከምኡ ዝገብረካ ነይሩ። Yeah. ወላ ምስ ሰብ እኩብ ሰብ፣ ወላ ኣብዚ ገዛና ሰብ ከዕልል ከሎ ኮፍ ኢሉ ወላ ኢኻ ትሓፍር ነርካ። ስለዚስ ዳርጋ ካብ ሕፍረት ዝተበገሰ እየ ዝብሎ። Yeah. እምበር ጓይላ እኳ፣ ሓቂ ምዝራብ ኣነ ወላ ንእሽተይ ከለኻ፣ ቴፕ ጌርና ንስዕስዕ። ዝክሮ ዶ ይዝክሮ? Yeah. ቅርሺ ከምዚኣ ጠቃ፣ ቅርሺ እዚኣ ጠቃ እንዳበልካ፣ የሳዕስዖም ነይረ። ኣደይ ማዓረይ እውን መንግስተ ሰማይ የዋርሳ ኣደይ ወላዲተይ። ከምኡ በቃ ኣደይ ከዓ ብጣዕሚ በቃ ዳርጋ ኣነ ሕጂ ካብ ኣደይ ዝወረስኩ፣ ኣቦይ ከዓ ወናም ነይሩ፣ ሃራሙ ከበሮ ኩሉ፣ ግን ኣደይ ከዓ ሞር ካብኡ ዝበለፀ ማለት እዩ። ኣደይ ከዓ ብጣዕሚ እያ ወናም ጓይላ በቃ፣ ደርፊ ሓንሳብ ኣይትፀንሕን፣ ካብ ባዕላ እንዳወፀአት መርዓ በቃ መልክዕ እያ ተትሕዞ። ሕጂ ኣነስ ካብ ኣደይ ዝወረስኩ እየ ዝብል ከማነ ብጣዕሚ እየ ጓይላ ዝፈቱ። ወላ ጉያ እየ ዝውስኸሉ ክኸይድ ከለኹ በቃ ዝውዳእ ይመስለኒ። ስለዚስ፣ I hope ሕጂ ናተይ ትወስድ። ንሪኦ ኢና። ንሪኦ። ጀሚርካ ኣለኻ ድሓን። Yeah. እሞ ሕጂ ክንጅምር ዕላል? ሕጂ ኣርእስቲ ኩሉ ፅሒፍናልኩም ኣለና፣ ኣዳሊና ኣለና። መጀመርታ በቃ ክንጅምርና ኣርእስቲ ናትና ትራቨል ዝገበርና ንኤርትራ ማለት እዩ። ናይ ኣስመራ። ብሓንሳብ ከይድና ንኤርትራ ማለት እዩ። ዝገርመኩም ኩሉ ግዜ ኤርትራ ክንከይድ ከለና፣ like፣ ትፈልጡ ኢኹም፣ like, you know፣ ብዙሕ ኢኻ ትማልእ ኣቑሑት ገለ ምስ ቤተሰብ ገለ ንብለካ። ሕጂ፣ ሓደ ሓደ ግዜ ሲ፣ like፣ ወላ ብዙሕ ትማሊእካ ኣለኻ ሲ ዘይኣክል ይመስለካ ንኩሉ ሰብ። እወ፣ እወ። በቃ ኣይትዓግብን ኢኻ በቃ። ያ። ወላ ንዓኻ ክዳን፣ በቃ ትክደኖ ስጋብ ትስእን ኢኻ። ትመልኦ፣ ትመልኦ፣ ትመልኦ እሞ ነቲ ናትካ ቦታ ትስእነሉ። ኣነ ያ። ሕጂ ከምኡ ኮይኑ። እንታይ ትብል፣ ሕጂ ጀሚራ ማማ ገባር እስከ? ኣነ እኳ ሬድ ክሮስ ኣይኮንኩን እኳ ነዚ ኩሉ ማላእ ገለስ። ምጀለኩም ግድን ኢኻ ንቤተሰብካ ክትማላእ። ምጀለካ ከምዚ የሰክፈካ እዩ። ኤርትራ ክትከይድ ከለኻ ሲ፣ ጥርሓ ክትከይድ ከለኻ ሲ የሰክፈካ እዩ። ግን ኣነ ዝብሎ ግን ሓደ ግዜ ወላ ሲ ጥርሕኻ ምኻድ ይሕሽ ንኤርትራ ኣክንዲ ቁሩብ ሒዝካ ትኸይድ ንኤርትራ። ንስድራኻ። Because ብዙሓት ሰባት እዮም ዘለዉ ኤርትራ። ንለካ ኩሉ ሰብ እዩ ሓገዝ ዘድልዮም። ሕጂ ሲ ንገሊኦም፣ ክትሕግዞም፣ ገሊኦም ክተርፉ እዮም፣ ገሊኦም፣ ዋይ ንዓይ ዝሓገዘኒ ገለ ክብሉ እዮም። ጀለኪ እወ፣ ዘይሓገዝ። ኣክን ንፍርቂ ትሕግዝ፣ ወላ ብዚሮ ዘይምሕጋዝ ሓይሽ ኣነ ዝብል። Because ኩሉ ግዜ፣ በቃ፣ I don't know፣ ገሊኦም ሲ፣ ከም ዝተረፉ ይመስሉ፣ ዘይሓገዙና ገለ እዮም። ዘረባ ከዓኒ ሓደ ተተሓጊዙ ከዓ ኣብ ኤርትራ I don't know። ኣይተርፍን እዩ። ኣይተርፍን። ኩሉ ሰብ እዮም ዝፈልጡ። ዋ፣ ነዚ ወዲ መሽሙ ሓጊዛቶ ንዓና ከይሓገዝና ከይዳ ገለ። እንጀለካ ሕጂ ሲ የስክፈካ እዩ። ገሊኦም ከምኡ ክብሉ። ብዙሓት ስድራ ከዓ ስለ ዘለውና እወ። ብርቱዕ እዩ ክትሕግዝ ንኩሉ ሰብ። እንጀለካ፣ like፣ ሚልዮነር ኣይኮነን ኣብዚ ኣሜሪካ ዘለና። ኩላትና ሲ እንጀለኩም? እወ፣ ሚልዮነር ኣይኮናን። ወላ ነዛ ንነብራ እውን፣ ክቡር እዩ። እኹል መነባብሮ ይብልና። ያ፣ ብርቱዕ እዩ ኣብዚ ኣሜሪካ ዘለና። እወ፣ ኣብ ኣሜሪካ ሕጂ ኩሉ ግዜ ክንገይሽ ከለና ሕጂ፣ ኣብ ዓድና ዘሎ ሰብ፣ ክተረድኦ ከቢድ እንድዩ። ብጣዕሚ እዩ ከቢድ። ወላ ህን ኢሉ ዝሰምዓካ ሰብ የለን እምበር፣ ክንገይሽ ከለና ኩሉ ግዜ፣ ናህና ቲኬት ብክሬዲት ካርድ ዝበሃል ኣሎ፣ ልቓሕ ማለት እዩ። ብሓፂሩ ሲ ልቓሕ እዩ በቃ። ነቨር፣ ብፍፁም ብምንም ተኣምር ሲ ካሽ ሂብካ ቲኬት ኣይትገዝእን ኢኻ። ቲኬትካ ብልቓሕ እዩ። ኩሉ እቲ ሾፒንግ ትገብሮ ንዓዲ ክትከይድ ከለኻ በቲ ልቓሕ እዩ፣ በቲ ክሬዲት ካርድ እዩ። ሕጂ ክሬዲት ካርድ ብውሑድ 7,000 8,000 ኢኻ በፂሕካ ትኸይድ፣ እቲ ክሬዲት ካርድካ ትጥቀመሉ ማለት እዩ። ምስቲ ናይ ኣየር ቲኬትካ፣ ምስ ኩሉ ሙሉሲ ምስቲ ትገዝኦ ምስቲ ገለ፣ ከምኡ እዩ። በቃ ዕዳኻ ተሸኪምካ ትኸይድ ማለት እዩ። ምስ መጻኻ ሽዑ ንዑ ክትከፍል ከዓ ክንደይ ግዜ ወስደልካ። ሓደ ሓደ ግዜስ ንዑ ከይወዳእካ እውን ካልእ ከዓ መገሻ የጋጥመካ፣ መሊስካ ኣብ ልዕሊኡ፣ ግድን እዩ። ብፍላይ ኣብዚ ውሽጢ ኣሜሪካ ይደራረብ እዩ። ገለ ዝኾነ ኣጋጣሚ ተረኺቡ ግን፣ ትገሽ፣ የርክበካ ካልኣይ መገሻ፣ እቲ ዕዳ ንሱ ከይወዳእካያ ከለኻ ጌና። ሕጂ፣ እንታይ ንምባል እየ? ንሰብ ክተሐጉስ ኣይትኽእልን፣ ወላ ዕዳ ኣቲኻ፣ ዕዳ ኣቲኻ ኢኻ ትኸይድ ኩሉ ግዜ። ወላ ሕጂስ ትኬት ጥራሕ ቆሪፅካ፣ ወላ ሓንቲ ትሕዝቶ ዘይብልካ ከይድካ ክሕጎሰልካ ይግባእ። ምሽ ዓይኒ ንዓይኒ ተራኺብና፣ ኣምላኽሲ ዘራኸበና ተመስገን ክትብል ይግባእ። ግን ከምኡ ተሪፉ የለን በቃ። ኩሉ ሰብ ስለ ዝጽበየካ፣ እቲ ንስኻ ትሕግዞ ኸዓ ናቲንግ። ወላ ንሓደ ሓንቲ ጫማ፣ ንሓንቲ ቅያር ክዳን ግበረሉ፣ ወላ ንሓደ፣ ሓንቲ ስረ ጥራሕ ሃቦ፣ ንሓደ ሓንቲ ካምሻ ጥራሕ ሃቦ፣ ንሓንቲ ሓንቲ ክዳን ጥራሕ ሃባ፣ ንሓንቲ ጫማ ጥራሕ ሃባ ክተከፋፍል ኢልካ ዋላ። ሕጂ ክተባዛጽሕ ኢልካ ንኹሉ ክተባዛጽሕ ትደሊ ኢኻ። ግን ክተብጽሓሉ ኸዓ ኣይትኽእልን እንዲኻ። እቲ ብዙሕ እቲ ፋሚሊ ፈላጢኻ እውን ብዙሕ እዩ። ሕጂ፣ በቃ ኣይኣኽለካን። ወላ ኤክስትራ ሻንጣ ጽዒንካ ከይድካ ኣይኣኽለካን። ሕጂ ንሕና ክንከይድ ከለና ናይ ወደይ ክልተ ሻንጣ፣ ናተይ ክልተ ሻንጣ፣ ኣርባዕተ ሻንጣ ኣለና ዝጸዓን ማለት እዩ። ዓቢ ሻንጣ ማለት እዩ። እዚ ዝሰሓብ ዝጉተት ከኣ ኣለና፣ ሓሓዴና። ኣብዚ ዝሕንገጥ ከኣ ኣለና። ሕጂ እቲ ዝጸዓን እቲ ኣርባዕተ ሻንጣ ንወደይ ኩሉ ግዜ ክኸይድ ከለኹ ናተይ መሊአ እቲ ክልተ ሻንጣ፣ እቲ ሓደ ሻንጣ ኣይምልከቶን እዩ። እቲ ሰለስተ ሻንጣ ይመልኦ፣ ንናተይ ቦታ ኣይስእን። ናተይ ሕጂ ኣበይ የቀራቕሮ? ኣብታ ናይ ኢድና ትሰሓብ ምሽ ኣላ፣ ኣብኣ እየ በቃ ኣቀራቒረ፣ ኣቀራቒረ፣ ሰጊደ፣ ሰጊደ። ሚዛን ከኣ ክንደይ እያ እሳ? 8 ኪሎ እያ ክትከውን ዘለዋ። ናተይ ከ 20 ገለ እዩ ዘብጽሖ። ብዕድል ግን ኣይመዝንዎን እዮም። ብዕድል እምበር እንድሕሪ ረኺቦምኻ፣ ትኸፍለላ፣ ከም ሙሉእ ሻንጣ ትኸፍለላ። ሕጂ ንሓደ ሻንጣ 400 እዩ ኮይኑ ዘሎ። ቀደም እኳ፣ 200 ገለ እዩ ነይሩ፣ 180፣ 200 ነይሩ። ሕጂ ግን ካብዚ ኮሮና ንደሓር 400፣ ሓንቲ ግዜ ረኺቦምና እዮም፣ 400 ቻርጅ ገይሮምና። ሕጂ፣ እቲኣ ኣብታ ሻንጣ ትሕዛሲ፣ ናይ 400 ይከውን እዩ ከማን ትትሕዞ። 50 ፓውንድ ማለት ሲ 23 ኪሎ እያ። ን23 ኪሎስ፣ ኣርባዕተ ጫማ ማለት እዩ። ኣርባዕተ ጫማ፣ ክልተ ሰለስተ ቅያር ክዳን ምስ ገበርካስ እኽል እያ ትብል። ሕጂ ካብ 400 ምኽፋል፣ ኣብኡ ከይድካ ምግዛእ ይሓይሽ። ካብ ንሓንቲ ን23 ኪሎ፣ 400 ዶላር ክትከፍል፣ ኣብ ኣስመራ ከይድካ ገለ ሓቀይ ዶ? ያ፣ እንታይ ኢሉ መጀመርያ ግን ሓደ ወዲ፣ ኣብ ኤርትራ ዝረኸብናዮ ሓደ ወዲ እንታይ ኢሉናስ፣ ያ፣ ሓደ ጋሻሲ ኩሉ ግዜ ኤርትራ ክመጽእ ከሎሲ፣ በቃ ጥርሑ ይመጽእ። ኣብዚ ኤርትራ እዩ ዝገዝእ ነይሩ ኩሉ ጫምኡ፣ ካምችኡ ገለ። ድሓርሲ ገሪሙኒ፣ ዋ፣ ካብ ኣሜሪካ መጺእሲ ኣብ ኤርትራ ጫማ ገለ ገዝእሲ ገሪሙናሲ፣ ሓይተይ ሓደ መዓልቲ ድሓር፣ ኣታ፣ ካብ ኣሜሪካ መጺኻሲ ኣብዚ ጫማ ክትገዝእ ኣይትሓፍርን? ኣታ፣ ኣሜሪካ፣ ኣብዚ ሓስር እምበር ኣሜሪካ ደኣ ክቡር እንዲ ገለ ኢልዎም። እዎ፣ ከምኡ ኢሉ እናተወዶ፣ ያ፣ ዘኪረዮ። ሓቂ ተዛሪብ ተሓዚካያሲ ኣብ ኤርትራ ይሓስር ትገዝኦ ጫማታት፣ ክዳውንቲ ገለሲ። ትኽክል። ኣብኡ ይሓስር። ብጣዕሚ እዩ ሕሱር። ካብ ዱባይ ዝመጽእ ኣሎ፣ ካብ ቱርኪ ዝመጽእ ኣሎ። ብጣዕሚ ጽቡቕ። ሜይቢ እቲ ኳሊቲ ይፈላለ ክኸውን ብርግጽ። ኣክንዲ ኣዲዳስ ሲ ኣቢባስ ክኸውን ይኽእል እዩ። ኣዲዳስ ከሎስ እቲ ኳሊቲ ናቱ። ኖ፣ ኣዲዳስ ከሎስ ከምዚ ኣቢባስ ግን ዝበሃል፣ ከምዚ ፌክ ጫማ ማለት ነው። ሪል ናይ፣ ግን ጫማ ጫማ እዩ ማለት እዚ። ኣብ ኤርትራ ሲ እንታይ የገድሾም ምስዋት እንዲዮም? ላይክ፣ ዝኾነ ሲ ክመልስ ይኽእል እዩ። ዋላ ናይኪ ከሎ ሲ ናይክ ክብል ይኽእል እዩ። ናይኪ ዘይኮነ ከሎ ግን ኣብ ናይኪ ዓይነት መስል። ጀስት ዲፍረንት ብራንድ፣ ካብ ቻይና ዝመፀ፣ ካብ ቱርኪ ዝመፀ ክኾን ይኽእል እዩ። ግን ኣብ ኤርትራ ኣይግድሾም እዩ። ኣብዚ ዓዲ ግን ሰብ ኣይግድሾም። ናይኪ ዝበለፀ ጫማ ክትመልካ ወይ ጆርደን ገለ ምጅለካ፣ ኣብ ኤርትራ ግን ሓድሽ ሰብ ኣይግድሾን እዩ። ጀስት ጫማ ጥራይ ፅቡቅ ይመስል ይኹነሉ እምበረ፣ ካብዚኣ ናብዚኣ ዘብፅሐቱ ኮይና እታ ጫማ ሲ ክመልሳ እዩ። ወይ ካምቻ ካብዚኣ ናብዚኣ ክትፅበጥ መስል። ብኸምኡ እንዲዮም መፀልዎ። ሕጂ መሲልካ ሕጂ? ፈትዎ እምበር ከምኡ። እቲ ሽሙ ምሽ ኣብ ኤርትራ ሕጂ ኣይግድሾም እዩ ከምዚ ናይ ሽም ናይ ገለ ብራንድ። ግን ኣለዎም ጆርደን። ብራንድ ብጣዕሚ ብጣዕሚ እዮም ንሶም በቃ ኳሊቲ ሕጂ። ያ፣ ግን ኣለዎም ፌክ እዩ ኳኒ፣ ኩሉ ፌክ እዩ። ፌክ እዩ፣ ግን ንሶም ሕጂ ንምንታይ ድዮም ዝሓቱኻ? ሕጂ ወላ ቴሌፎን፣ ኳሊቲ ቴሌፎን ይሓቱኻ። ንዓኻ ዘይገበርካ፣ ሕጂ እዛ ቴሌፎን ናተይ እዚኣ ክንደይ እያ ኢሉኒ እቲ ወዲ። እቲ ወዲ ከምኡ ዝበለና፣ እቲ ዘዕለለና። ኣብዚኦም መፂኦም ዝገዝኡ፣ እዞም ካብ ኣሜሪካ ዝመፁ፣ ካብ ኤውሮጳ፣ ኣታ ኣሜሪካ እንዳነበርካስ ኣብዚ ክዳን ትገዝእ፣ ጫማ ትገዝእ ኢለስ፣ እዎ ኣሜሪካ ዳ ክቡር እንድዩ፣ ኣብዚ ይሓስር ኢሉኒ ኢሉ። ሕጂ ንዓይ ይሓተኒ ነይሩ፣ እዚኣ ቴሌፎን ክሲ፣ ዋ፣ ሕጂ ዳ ሰብ ደኣ 15 እንዲ በፂሑ ዘሎ ኢሉኒ። ክንደይ እያ እዛ ናትኪ ኢሉኒስ፣ 10 እያ ኢለ፣ ኣነ ከዓ 10 እያ፣ 10 እያ ከዓ። ሕጂ ከምኡ ኢለዮ፣ ዋ፣ እዚኣስ ክንደይ ይብላ ማለት እዩ ኢሉኒ። 800 ኢለ ኣነ ከዓ ማለት፣ እቲ ሓቂ ማለት እዩ፣ እታ ዝገዛእኽዋ። ሕጂ፣ ዋ፣ ሕጂ ደኣ እሞ ሰብ በቃ እዚአን ደኣ ገዲፍዎ እንዲ ሰብ ደኣ እሞ በቃ ከይዱ እንዲ ዘሎ ተወንጭፉ ገለ ገለ ይብለኒ። እወ፣ ግን እቲ ናብራ ኣየወንጭፈካን እዩ። እቲ ህይወት ከቢድ እዩ። ምኽንያቱ ኣሜሪካ ክበሃል ከሎ እዩ እምበር እቲ ናብራስ ከቢድ እዩ ብጣዕሚ። እቲ ወፃኢታት ከቢድ እዩ። ወላ ክራይ ገዝኡ ኩሉ ሲ ከቢድ እዩ ኢለ ከዕሎ ጀሚረ። ክሰምዑኻ ኣይክእሉን እዮም። ካልእ እስታ ይቕይሩ በቃ፣ ካልእ ኣርእስቲ ይቕይሩ በቃ። ኣሜሪካ ሲ ገነት እዩ። ገንዘብ ድማ ስቕ ኢሉ ካብ ዝኾነ እዩ ዝመፀካ፣ ዋላ ሽምጥጥ ኢኻ ተብል። ዝውሕደካ ዝሰኣን፣ ዋላ ከምቲ ናይ ኣስመራ ተሸጊሮም ዝኸፍልዎ ክራይ ገዛ ትኸፍል እውን ዳርጋ ኣይመስሎምን። ክተዕሎም ከለኻስ ኣይቅበልዎን እዮም። ከምዚ ኢዚ ህይወት ዘሕልፎ ቀሊል ናብራ ትነብር እዩ ዝመስሎም። ስለዚ፣ ወላ ዝወሰድካ ወሲድካ ከዓ ሰብ ኣይሕጎሰልካን። ወላ ዝሃብካ ሂብካ፣ ወላ 1000 ዶላር ሂብካዮ ንሓደ ሰብ ካብኡ ንላዕሊ ጽበ። ወላ፣ thank you ማዕረ። ወላ ኣዚ ስትራበሪ። ያ፣ ከምዚ ኩሉ ሕጂ ገሊኦም ዝሕጎሱ ኣለዉ፣ ገሊኦም ዝሕጎሱ ኣለዉ። ከም ኩሉ ሓደ እዩ፣ ማለት እዩ። ዝሕጎሱ እዮም፣ ግን ከምዚ ሙሉእ ዝሕጎስ ሰብ ሲ ዳርጋ የለን ክትብል ይቐርብ ይብል ኣነ ማለት እዩ። ምኽንያቱ፣ ዓቢ ነገር ይጽበዩ ካባኻ። ንስኻ ከዓኒ፣ ሰብ ክተሐጉስ ኣይትኽእልን ኢኻ። ምኽንያቱ እቲ ናብራኻስ ዘይተቐየረ ናብራ እዩ ዘለካ። ያ፣ ኣብዚ ቢልዮነር፣ ሚልዮነር እና ዝኸውን፣ ዋ። ኩሉ ሰብ ምሃብኩ ኣነ፣ ንኤርትራ ሙሉእ ምሃብኩ፣ ኣዴ ማርያም። ግን ኮንካ፣ one day፣ one day። One day። Yes። One day። ሕጂ next፣ ናይ next topic። መጀመርታ ዓመት ዝኸድናዮ፣ እዚ ዓመት ዝኸድናዮ ማለት እዩ። መጀመርታ ግዜና ኣቲና ናብ ኮርያ። መጀመርታ usually ምስ እንዳ ኮርያ። ና ፋሚሊ ገለ ኢና ኣቲና ነርና፣ ወይ ከምዚ ጌስት ሃውስ ኢና ኣቲና ነርና። ሕጂ ግን ኣቲና ናብ ኮርያ፣ ከምዚ ናይ ሆቴል፣ ጌስት ሃውስ ማለት እዩ። እዎ፣ እንዳ ኮርያስ፣ ከም ጌስት ሃውስ እዩ፣ ግን እንዳ ኮርያ ከዓኒ ከምዚ ናይ ፋሚሊ ቦታ እዩ። ናይ ፋሚሊ ቦታ እዩ። ፋሚሊ በቃ። ዝቕመጠሉ ቦታ ብዙሓት እዩ። ሰባት፣ ያ፣ ኣነ ከምዚ ካብ ደገ ዝመፁ ገለ ዝቕመጡ ነይሮም መሲሉኒ፣ ግን ብዙሓት ኣለዉ ከምዚ ኣብ ኤርትራውያን ኣብ ዝቕመጡ። ዝቕመጡሉ ገለ ዘለኪ። ያ። ኩሎም ካብ ደገ ዝመፁ መስለኒ ነይሩ። ኣነ ወላ ተገሪመ። ናብ ኮርያ ሲ ናይ ደገ ዝመፁ ጥራይ ገዛውቲ መስለኒ ነይሩ፣ ግን ሕጂ ተቐይሩ በቃ፣ ኣብኡ ዝነብሩ እዮም ዝቕመጡ ዘለዉ ማለት እዩ። እዋ፣ ኣብኡ ዝነብሩ እዮም ዝቕመጡ። ወላ ኣብቲ ጎረቤትና ነይሮም። ያ። ተምሃሮ ክንዲ ዝወደይ ዝኾኑ ነይሮም። ያ። ክንድኡ ዝኾኑ ካብኡ ዝንእሱ። ያ፣ ዝገርመኩም። ያ፣ ግን ዓይነት ምርዘ ዕላላ ኣምፅሕ እያ። እዋ። መጀመርታ ዝኣተና ኢና ኮርያ፣ መጀመርታ ናይት ኣቲና ዶ? ኣቑሑትና ቀሚጥና ገለ፣ ድሓር እታ ፊትና ጎረቤትና ዝነበሩ ማዕጾኦም ፊትና እያ ነይራ። እወ፣ ናብ ሕጂ ዝጽምት ንምሸታ ገለ ወይ ንጽባሕያሲ ኣደይሲ ሪኣቶ እቶም ጎረቤትና። ሕጂ ሓደ ንእሽተይ መንእሰይ ዝኾነ ክወጽእ ኣብቲ ሪኣቶ ካብቲ ገዛሲ። እወ፣ ድሓር ተላትኒ፣ ዋ፣ ካብ ደገ እንታይ ካብ ደገ ዝመጹ እዮም። ካብ ደገ ዝመጹ እዮም መስሉ እዮም እዚኦም ኢላትኒ። ወላ ኣከዳድንኡ ገለ መለ በቃ ቢት ዝበለ ጫማ ገለ ዓይነት በቃ። ገለ ጫማ ዓይነት ገለ፣ በቃ። ገለ ተኸዳዲኖም ሲ፣ ካብ ደገ ዝመጹ ኢላ ኣልያትኒ ሲ። እዚኦም ከ ኣጋይሽ ኣለዉ ብዛ ኣጋይሽ፣ ያ፣ ኢለዮ። በቃ። ድሓር ኣነ ሓሲበ በቃ፣ ኦ፣ ኣጋይሽ ምዃኑ ካብ ደገ ዝመጹ እዮም ዝኾኑ ኢለ። እዋ። ከምኡ ሓሲበ። ከምኡ ኢለ ሓሳብ ነይሩ ካብ መጀመርታ። ከምዚ ኣብኡ ዝነብሩ ሲ፣ ካብ ኤርትራ ዝነብሩ ኣይመሰለንን። ኣነ ወላ ዳርጋ 100 ካብ 100 ከምኡ ኢለ ተላለዮም ኢለዮ። እዋ፣ ኣጋይሽ ተላለዮም ኢላትኒ። ድሓር ንጽባሒታ በቃ፣ ልክዕ ንጽባሒታ ይወጽእ ነይረ። ንሹቕ ገለ ከይደ ይወጽእ ነይረ። ሓንቲ ቆልዓ ውጽእ ኢሉ ሲ፣ ካብቲ ማዕጾ፣ ኣብታ ማዕጾ ውጽእ ክብል፣ ኣነ ውጽእ ክብል ተራኺብና። እዋ። እንታይ ጽቡቕ ክዳውንቲ ገይሩ ነይሩ፣ ከምዚ ብጣዕሚ ጽቡቕ ክዳውንቲ። ጆርደን ገይሩ ነይሩ፣ ጻዕዳ ክዳውንቲ፣ like፣ ጂንስ ገይሩ ነይሩ። በቃ እዚ፣ like፣ ኣካዳድና፣ ኣነ ሲ ኣብ ኤርትራ ዝነብር ሲ ሕማቕ ኣካዳድና ኣይኮነን ኣይብልን እየ ዘለኹ። ግን ኣብ ኤርትራ ዝቕመጥ ሲ፣ ኣነ ዩዥሊ ሲ ከም ኮንጎ ገይሩ ወይ ጫማ ገይሩ ሲ ኢኻ ትሪኦም። ከምዚ ጆርደን ገለ፣ ገለ ዓይነት ሓድሽ ኖ፣ ጫማ ኖ፣ ገለ ኖ፣ ኖ፣ ፋሽን እቲ ዘለዎም። ወዲ፣ እወ፣ እቲ ወዲ፣ ኖ፣ ኖ፣ ነቲ ወዲ ንኽገልጽ ኢሉ እዩ። ያ፣ ነቲ ወዲ ገልጽ ኢለ እምበረይ፣ ኣለዉ ገሊኦም ዝኽደኑ። ብጣዕሚ፣ ኣስመራ እሞ ዘይክደንዎ፣ እሶም ከማን ዘይክደኑ፣ ካባኻ እወ። ክደኑ። ሕጂስ ኣነ ነቲ ወዲ ርእዮ፣ ጫማ ርእዮ፣ ገለ ዓይነት ጫማ፣ ጆርደን። እዋ። ሓድሽ። ካምቹ ርእዮ፣ ገለ ዓይነት ካምቹ። ስሩ፣ ገለ ዓይነት ስሩ። እዋ። በቃ ሲ ከምዚ ገለ ዓይነት መሲሉ። ጀለካ፣ very, very fashion, you know? እዋ። Very, very good. ሕጂ ኣነ ሲ እዚ ሲ ጎረቤትና እዩ ዝኾን ሰላም ክብሎ ኢለ። So ሕጂ ብእንግሊሽ ኢለ፣ ብእንግሊሽ ኢለ፣ "What's up, bro? Where you from?" ኢለ። ናይ ደገ መሲሉና። No፣ 100 ካብ 100ስ ናይ ደገ። 100 ናይ 100፣ ኣዴ ማለት ናይ ደገ መሲልኒ። ሕጂ ሲ፣ like፣ "What's up, bro? Where you from?" ኢለ። Like፣ ትግርኛ ከማን ዝኽእል ኣይመስልኒ እዩ። ኣይመስልኒ፣ እዋነ። ሕጂ፣ "What's up, bro? Where you from?" ኢለ። ኣፅቂጡ። Like፣ ዋ፣ ተዳ ፅሙም ድዩ ገለ ኢለ ሰዓት ሲሪየስ እዩ። ምጀለካ ዝኾነ ሰብ፣ "What's up?" ትልከያ ሲ፣ "What's up?" እዩ ዝብሉኻ። እዋ፣ እዋ። Like፣ ድሓን ዶ ሰላም ማለት እዩ። እዋ፣ ሰላም። ድሓን፣ ኣነ እንግሊሽ ጥራይ ዝኽእል መስልኒ። "What's up, bro? Where you from?" ኢለ። ኣይመለሰለይን። ዋ። "You from here?" ኢለዮ። He's like, "Yeah," ኢልኒ። ዋ። ሰሚዕካ። ሰሚዕ ድሓር፣ "Yeah," ኢልኒ። "Where you from?" ኢለዮ። ዋ። ድሓር ኣፅቅጥ ኣቢሉ። ድሓር፣ I was like, "You live here?" ኢለዮ። እወ ኢልኒ። ዋ። እወ ምስ በለስ፣ ዋ፣ ትግርኛ ድያ እዛ ወዲ ኢላ። እወ። "ከበይ ዓዲ መፂኻ?" ኢለዮ። እንታይ ማለት እዩ? ኣብ ኤርትራ ኢልኒ። ድሓር፣ ውይ፣ ኣታ እዚ ወዲ ኤርትራ እዩ። ስለዚ፣ ኣብዚ ኣስመራ ክትቕመጥ ኢለዮ። እወ፣ ኣስመራ ክቕመጥ ኢልኒ። ዋይ፣ ሰላም ድሓን ገለ ሓዊ ከማይ ገለ ኢለዮ። በቃ ሓሊፍና ከማይ ኢልና በቃ። ትግርኛ ተቐይራ እታ ትግርኛ ቀይራ እታ ዝነበረ። ካብኣ ዝገርመኒ፣ ካብኣ መዓልቲ ዝገርመኒ እስቲ ኢኻ፣ ከመይ ብጣዕሚ እያ ሰንቢድኒ። ግን፣ ሜቢ እዞም፣ ኣብ ደገ ይህልዎም ይኸውን ፋሚሊ፣ ወላ ክቡር እዩ። ናብ ኮርያ ክነብር ሕጂ ክንዕለኩም ኢና። እቲ ዋግኡ ገለ ኩላ ብጣዕሚ ሓቲትኩምና። እወ፣ ብዙሓት ሕጂ ሰባት። ክነግረኩም ኢና። ኣብ መመገባት ክነግረኩም ኢና። ኣነሲ ብዙሕ ኣንፈት የብለይ ናይቲ ኣነባብራ ናይ ኮርያ ገለ። እወ። ኣነ ይኮንኩን ኣዳላይለዮ ገለ ዘለኩም። እወ። ኣብ መገበርያ ክዕለኩም እያ። ከመይ ጌራ እቲ ገዛ ረኪባቶ፣ ክንደይ ዋግኡ፣ ከመይ ነይሩ፣ ድሓን ዶ ነይሩ። ሕጂ ኩሉ ዕልል እዮም። ያ፣ እቲ እንዳ ኮርያ ሲ፣ እንዳ ኮርያ ከም ዝበለኩም ወደይ ንመጀመርያ ግዜ ኢና ኣቲና። ካልእ ቦታ ኣብቲ ትራቨሎ ነይሩ፣ ጌስት ሃውስ ኣብኡ ኣቲና ንፈልጥ ኢና። ካልእ ግዜ ከዓ እንዳ ቤተሰብ ከዓ ንኣቱ ማለት እዩ፣ ናይ ፋሚሊ ገዛ። ኣምላኽ፣ ዕድመን ጥዕናን ይሃቦም። ክልተ ግዜ ሰለስተ ግዜ ዝኸውን ናይ ቤተሰብ፣ ናይ ፋሚሊ በቃ ብስጋ ከማን ኣይንፋለጥ ኢና፣ ግን ካብ ስጋኻ ንላዕሊ ዝኾኑ፣ እግዚኣብሔር ኣምላኽ ዕድመን ጥዕናን ይሃቦም። ናብ ደቆም ሓሊፉ ከዓኒ፣ ዕድመን ጥዕናን ይሃቦም ደቆም እውን። ስለዚ ከምኡ ኢና ንኣቱ ነርና ንምባል እየ። ብጣዕሚ ጥዑማት ሰባት እዮም። ሕጂ እንዳ ኮርያ ሎሚ ዓመት መጀመርያና ኢና። ሎሚ ዓመት ከዓኒ፣ ምኽንያቱ እንዳ ኮርያ ጥራሕ ዘይኮነ፣ ምኽንያት መኽበሪ እየ ክነግረኩም። ወላ እንዳ ኮርያስ ከምኡ ክቡር ኣይነበረን። ሕጂ እዚ ናይ ሱዳን ኦ፣ ያ። ናይ ሱዳን ምክልባት ያ። ካብ ገዝኦም ምውፃእ ንኩሉ ነገር በቃ ኣኽቢርዎ ማለት እዩ። ወላ ነስመራ ማለት እዩ። ኣስመራ ወላሲ ምኽባር ጥራሕ ዘይኮነስ ገዛ ተሳኢኑ በቃ። ንሕና ሕጂ ዕድል ጌርና በቃ ስኢና ነርና። ወላ ኣብ ልዕሊ ሰብ፣ ኣብ ልዕሊ ፋሚሊ ክንድረብ ሓሳብ ነርና፣ ግን ምርጫ ስኢና ኢልና። ኣብታ ፋይናል ግን እቲያ ዝኣተናያ ገዛ፣ ሱዳን እዮም ነይሮማ፣ እታ እንዳ ኮርያ ዋላ እታ ዝኣተናያ። እሶም ከዓኒ ልክዕ በቃ እንከይሲ ሰለስተ ኣርባዕተ መዓልቲ ይኸውን ካብ ሰሙን ዝጎድል ተሪፉና ነይሩ። ኣብኡ ከዓ ሰብ ነይሩና፣ ቤተሰብ ነይሩና ዝደሊ፣ ነቶም፣ ደላሊ ኢኻ ትረኽቦም ኣዋፊሩ ነይሩ። ሕጂ፣ እቶም ኣብታ ገዛ ዝኣተና ዝነበሩ ንስዑዲ ዓረብ፣ እዚ ቪዛ ገይሮም ወሲዶሞም። ቤተሰቦም ይኾኑ ወይ ፋሚሊኦም ይኾኑ ገለ ሰሪጥዎም እምበር፣ ፋሚሊ እዮም ነይሮም ኣብታ ገዛ። ዕድል ጌርና ግን ሰለስተ ኣርባዕተ መዓልቲ ምስ ተረፈና ወፂኦም ኣብኣ ኣቲና ማለት እዩ፣ ተኻሪና። እቲ ክራይ ከዓ ክንደይ እዩ ኢልኩም ከዓ ብዙሓት ሓቲትኩም። መፅያ። ቴንክ ዩ። ርእሳ ከይዳ ነይራ። ሕጂ፣ እቲ ክራይ እውን ክንደይ እዩ ኢልኩም ሓቲትኩም ነርኩም። ክብር ኢሉ እዩ። እቲ ምኽንያት መኽበሪ ከዓ ከምቲ ዝገለፅኩልኩም ማለት እዩ። ኣስመራስ፣ ኣብ ስድራ ቤታት ዝተደረቡ ነይሮም ሱዳን ብዙሓት ንፈልጦም። ምስ ስድራ ቤት ከማነይ፣ ክልተ ክፍሊ ሰለስተ ክፍሊ ዘለዎም ሲ ሓደ ክፍሊ ይህብዎም። እንደገና ከዓኒ ወላ ኣብ ሆቴላት እውን ዝተቐመጡ ነይሮም። ከምዚ በይንኻ ገዛ ከዓ ዳርጋ መሊኡ በቃ መሊኡ ነይሩ ኣስመራ። ብኸምኡ ምኽንያት፣ ተሳኢኑን ቁሩብ ኳ ክብር ኢሉን ነይሩ ማለት እዩ። ንወርሒሲ 800 ገለ ነይሩ ማለት እዩ። ንሕና 1000 ከፊልና ወርሕን ገለን ኢና ጌርና ኣብኡ፣ ግን ንወርሒ 800 ነይሩ ማለት እዩ። 800 ዶላር ማለት እየ። ሕጂ እቲ ኣብኡ ዝነብር ከመይ ይኽእሎ ከቢድ እዩ። ማለትሲ ብዘይ ሓገዝ ክኽእሎ ኣይክእልን እዩ። ብናይ ደገ ሓገዝ ኢኻ ክትነብር ትኽእል እምበር። ክንደይ ብናቕፋ ክንደይ ማለት እዩ? 15,000 ማለት እዩ? እወ፣ ብናቕፋሲ እወ፣ ኩሉ ኩሉስ 15 ከፊልና ማለት እዩ፣ 1000 ዶላር ከፊልና ማለት እዩ። ላብሊሎ ከዓ ኣሎ፣ ናይ ማይ ገለ ኣሎ ምሽ? ሕጂ እወ፣ ናይ ማይ ከዓ ብዙሕ ኣይኮነን ግን ደሓን እዩ። እምበር ናይ ማይ ከዓ ትኸፍል ኢኻ፣ ትወፅእ ከለኻ። እንዳ ኮርያ እቲ ፅቡቕ ነገር ዝነበርናዮ ንሕና፣ ኣነ ነቲ ገንዘብ ጥራሕ ክትርኢ የብልካን። ኦፍ ኮርስ ክቡር እዩ፣ ግን ኩሉ ዘማልአ እዩ። በቃ ኩሉ ነገር ኣለዎ። መጎጎ ኤሌክትሪክ ኣለዎ፣ ሓፃቢት ኣለዎ፣ እዚ ኩሉ ኣለዎ። በቃ ኣቑሑት ናይ ገዛ ናይ ክሽነ ብምሉእ ኣለዎ። ልክዕ ከምዚ ናይ ደገ ኣቑሑት ኣለዎ። በቃ ወላ ድስትታት ካብ ዓቢ ስጋብ ንእሽቶ ወላ ኩሉ ነገር ኣለዎም። በቃ ዘይብሉ የለን። ማይ ከዓ ኣለዎ። ፅቡቕ ነገሩ ከዓ እንዳ ኮርያ ከዓኒ ንሕና ኬድና ስጋብ ንምለስ ኣይከደትን እታ ማይ። ግን ምናልባት ንኸይትኸይድ ወይ ገለ ኢሎም ስለ ዝጠራጠሩ ኣብቲ ክሽነ ሓደ ጎማ ኣሎ። ኤክስትራ መሊኦም ኮፍ የብልዎ፣ ይቕየር፣ ትጥቀመሉ። ድሓር መሊስካ ሓድሽ ትመልኦ ገለ። ንሕና እኳ ኣይመላእናን፣ ሓቂ ንምዝራብ ኣይከደትን። መሊኦም መፀንሑ ግን ኣብ ከሎ መሊኡ ገዲፍናዮ። ከይትኸይድ ኢሎም ግን ኣብቲ ሽቓቕ ሓደ ጎማ ንመሐለውታ ይሕዝዎ። ኣብቲ ክሽነ ከዓ ሓደ ጎማ ዝመልአ ማይ ኮፍ የብልዎ ኣብኡ ማለት እዩ። ምናልባት ተኸይዱካ ማለት እዩ። ኣጋይሽ ስለ ዝኣትዎስ እቶም ኣጋይሽ ከይሽገሩ ንምባል እዩ። ንሕና ከይድና ከለና ግን ማይ ኣይሰኣናን፣ ኣይከደን ኣጋጣሚ። ኣይከይድን እዩ ከዓ እንዳ ኮርያ ዳርጋ ናብኡ ዝቐረበ ኮይኑ ድዩ ወይ ድማ ቁልቁለት ግዲ ኮይኑ፣ ዳርጋ ካብ ኣስመራ ዝሓሸ ቦታስ እንዳ ኮርያ እዩ ብማይ ክትብል ትኽእል ኢኻ። ግን ልቺ ትኸይድ እያ ናይ ኩሉ ሰብ ዘሎ። ልቺ ከዓኒ ትኸይድ እያ። ትመጽእ እያ ሰዓት። ምሸት ሰዓት 9 ድያ ትመጽእ? ያ፣ ታይም ኣለዎ። እቲ ታይም ፍሉጥ ተፈሊጥካዮ። ታይም ኣለዋ። ያ። ጽቡቕ ነገሩ ታይም ኣለዎ። ንግሆ ኣራፍድ ኣብላ ትኸይድ፣ ምሸት ከዓ ሰዓት 8፣ ሰዓት 9 ከዓ ትመጽእ። ካብኡ ትሓድር፣ ካብኡ ከዓ ንግሆ ከዓ ትኸይድ። ከምኡ ማለት እዩ። ያ። ፍሉጥ እዩ። ሕጂ መፅያ ከላ መጎጎኻ ትኣጉድ፣ ኩሉ ነገር ትገብር ተምሲ፣ ምሸት ትገብር ተምሲ፣ ወይ ድማ ከዓ ከከደት ከለኻ ንግሆ ተሲኻ ከዓኒ ኩሉ ቁርስኻ ድዩ ገለኻ ድዩ ኩሉ ትወዳድእ ማለት እዩ። ስጋብ ሰዓት 8፣ ሰዓት 9 ዝኸውን። ያ። ካብኡ ኩሉ ስራሕካ ወዳዲእኻ እንተኸደት ደሓን እዩ። ስኡልካ ትፅበያ ትውዕል ቀትሪ ማለት እዩ። ንቱ ቤድሩም እዩ ግን እዚ ፕራይስ ማለት እዩ። ንኽልተ እወ፣ ቤድሩም። እወ፣ እቲ ኖ፣ ኖ፣ እወ፣ እቲ ገዛ ግን፣ እቲ ዝነበርናዮ ገዛ ጽቡቕ እወ። እዩ፣ ዓብዪ። ክልተ ክፍሊ እዩ፣ ከክልተ ዓራት ከ ኣለዎ። ክልተ ዓራት ዘሎ ሓቂ? ያ። ኖ፣ ኣብ ሓንቲ ክፍሊ ሓንቲ ዓራት፣ ኣብ ሓንቲ ክፍሊ ክልተ እወ፣ እወ፣ ዓራት። እወ፣ እቲ ሓንቲ ክፍሊ ክልተ ዓራት ኣለዋ፣ እቲ ሓንቲ ክፍሊ ሓደ ዓራት ኣለዋ። ምስ ኣርማድዩ፣ ምስ ኩሉ ምሉእ ዘማልአ ማለት እዩ። ያ። ኤርቢኤንቢ ማለት እዩ፣ ከምዚ ናይ ኣሜሪካ ኤርቢኤንቢ። ልክዕ፣ እወ፣ እወ፣ ከምኡ እዩ። ሳሎን ኣለዎ፣ ቲቪ። ኩሉ ነገር ኣለዎ። ቲቪ ኣለዎ፣ ሳሎን ገፊሕ ኣለዎ፣ ባክያርድ። ክሽነ በይኑ ኣለዎ። ወላ ኣብቲ ባክያርድ ኬድካ ክትዕልል ትኽእል፣ ከምዚ ውፅእ ኢልካ። ጽቡቕ እዩ ብጣዕሚ። እቲ ገዛ ጽቡቕ እዩ፣ ብጣዕሚ ጽቡቕ እዩ። ናይ ክሎስ ኢኻ፣ ናብ ታክሲ ኻ ባያ ትመጽእ ደው ትብላ ባ። እወ፣ እቲ ጽቡቕ ነገሩ ከዓ ሓቅኻ እውን። ያ። ሰንተር እዩ በቃ። ታክሲ ባያ ተብጽሓካ፣ መኪና ምክራይ ገለ ኣየድልየካን። ታክሲስ ናብ ዝኾነ ቦታ እየን ዝኸዳ ካብኣ። ሰንተር እዩ፣ ካብኣ ናብ ደለኻዮ ቦታ ተሰቒልካ ትኸይድ፣ ተሰቒልካ ትምለስ። እንደገና ከዓ ታክሲ ኣይድንጉያኻን እየን። በቃ ካብቲኣ ሓንቲ ናብታ ሓንቲ፣ ናብታ ሓንቲ እንዳበልካ በቃ ተደሊኻ ኢሚግሬሽን፣ ተደሊኻ ከተማ፣ ተደሊኻ ናብ ደለኻዮ ቦታ፣ ንሹቕ በፂሕካ ትመፅእ ማለት እዩ። ኣይተሸገርናን ብጣዕሚ። ሕጅስ፣ እንታይ ንምባል እየ፣ እቲ ዋጋ፣ ወርሕን ገለን ጌርና 1000 ከፊልና ንወርሒ ከዓ 800 እዩ። ንኽትፈልጦ ግን እቲ ገዛ ፅቡቕ ብጣዕሚ፣ ኩሉ ዘለዎ ማለት እዩ። ወላ ካብ ሓፃቢት ጀሚርካ ብፍላይ ቆልዑ ሒዝኩም ትገሹ፣ የዋፅእ እዩ። በቃ ክዳንካ ኣብኡ ባዕልኻ ትሓፅብ፣ መጎጎኻ መግብኻ ትሰርሕ ደለኻዮ፣ ኩሉ በቃ ኩሉ ዘማልአ እዩ። ሓንቲ እባ፣ ረሲዐልኩም፣ ጋዝ። ጋዝ ጥራሕ ባዕልኻ፣ ብደገ ተምፅእ ጋዝ ገዚእኻ ማለት እዩ። እቲ ጋዝ እቲ ዓቢ ማለት እዩ፣ እቲ ዕትሮ። ንሳ ጥራሕ ኢኻ ተምፅእ እምበር ካልእ ኩሉ ዘማልአ እዩ። ብጣዕሚ ፅቡቕ እዩ ከዓኒ። ያ። ያ፣ ሶ እንድሕር ደሊኹም ነብሩ ናይ ኮርያ፣ እንድሕር ናብ ዴፊኒትሊ፣ ዩ ኖው፣ ያ። ረኣይዎ፣ ረኣይዎ። ኣብ ሽምኩም ረኣይዎ፣ ወይ ሆተል ዝበልፀኩም እንተኾይኑ ሆተል ይበሩ። እዋ። ግን ኣነ ዝብል ገዛ ትሒዝካ እዩ ዝሓስብ። ኖ፣ ኖ፣ ካብ ሆቴል እሱ ይበልፅ። ምኽንያቱ ብፍላይ ፋሚሊ እንተኾንካ ሓደ መግብኻ ባዕልኻ ትሰርሕ፣ ደን ከዓ ኩሉ ነገር ከዓ ፕራይቬት እዩ፣ ፅቡቅ እዩ ብጣዕሚ። ያ። እና ጥቓ ሕክምና እዩ ዘሎ ኸኒ። ሕክምና ከዓ በቃ። ያ። ኣዘኪርካ። ያ። ሕክምና ከዓ እታ ሕክምና ከዓ ኣነ ሓሚመ ነይረ እንዲ ብኣይ ፈሊጥዋ። ኢመርጀንሲ ከይድና ነርና ናብቲ እንዳ ኮርያ። ያ። ኣብቲ መጀመርታ እዛ ናይ ድሕሪ 2 መዓልቲ ድሕሪ 3 መዓልቲ ሓሚምኪ? ሓሚመ እየ ኣትየ፣ ወላ ሓሚመ ከለኹ እየ ኣትየ። ያ። ወላ ከዓ ኣትየ ከለኹ ሓሚመ እየ ኣትየ። ሕቖይሲ ቃንዛ ምብፃሕ ኣይኮነን ዝበፃሕክዎ ነስመራ ክኸይድ ከለኹ፣ ብጣዕሚ በቃ፣ ወዳ ዶ? ኣኽላ ዶ? ያ። ጠቕ ኢላ። ሕጂ ክኸይድ ከለኹ ሲ፣ ኣስመራ ክኸይድ ከለኹ ብጣዕሚ ሓሚመ እየ ከይደ። ሕቖይ ብጣዕሚ በቃ ኮፍ ምባል ከሊእኒ፣ እቲ ኮፍ ነዊሑ። ፈርስት ክላስ እዩ ዘለካ ኸዳ። ኩሉ ሓደ እዩ፣ ነዊሕ እንድዩ። ኖ፣ ፈርስት ክላስ እኮ ዓራት ከምዚ ዓራት ከምዚ ዘደቅስ እዩ። ግን 5000። 5,000፣ 6,000 ከፊልካ እዩ። 5,000፣ 6,000 ንሓንቲ ከምዚኣ ኮፍ መበሊት፣ ወላ ትዝርጋሕ ትኸውን ከምዚኣ እያ። ዋን ደይ፣ ዋን ደይ ፈርስት ክላስ ንሰዳ ኢና ንማማ ገባር። ግን ስጋ ኣይከይድን፣ ኣይከይድን። ክቡር እዩ ግን፣ ኣይከይድን። ኣክንዲ 5,000 ከፊልካ ናይ ዓውሲ ንሰብ ምሕጋዝ ሓይሽ። ቴንክ ዩ። ኣነ ወላ ከምኣ ክብል እየ። ቴንክ ዩ። እንካስከ። ሓንቲ ታልብና በቃ። ተጸሚምካ ሲ እንታይ ኣነ ኣንበሳ I don't know። ኣብ ሙሉእ ላይፍ I don't think first class ኣነ ኣይከይድን እየ። ስፔሻሊ ካብ ናተይ ሰብ ድምፂ 5,000፣ 6,000 ክኸፍል ናብ ኣየር ጥራይ ሲ። ፈርስት ክላስ? ኖ፣ ሪስፖንሲብል ኣይኮነን። ድሕሪ ካምፕኒ ክኸፍልካ ተኢሎም ግን ኣብኡ ብጣዕሚ ፍሪዳ ጽቡቕ እንዲ ንኹን ሰብ። እወ፣ እንተ ኢሎም ኸ ሓራይ ደሓን። እንድሕር ደኣ ካሽ ክቡኻ ዝኽእሉ ኮይኖም ከዓ ካሽ ሃቡ ትብሎ። ያ። ዝከኣል ተኾይኑ ከዓ ካሽ ሃቡ ትብሎ። እምበረይ፣ እዋ፣ ክንደይ ሰብ ይዕንግል ንፈርስት ክላስ። ግን እዞም ኩሎም ሃብታማት ትሪኦም ኣብኡ በቃ ዊስኮም እንዳሰተዩ ሰርቪስ ዝግበረሎም ድማ ፍሉይ እዩ። በቃ ወላ መግቦም ወላ መስተኦም ገለ እንዳሰተዩ እዮም ዝኸዱ። በቃ ነናቶም ከም ሓንቲ መዓልቲ ፈርስት ክላስ ንድሕር ስፖንሰርሺፕ ተረኺብና ክነርእየኩም ኢና እቲ ኤክስፒሪየንስ ማለት እዩ። ንሓነ ንገብርካ ንዓኻ ደኣኒ ሓደ ካምፓኒ ንዓኹም ንገብርካ። በል፣ ንስኽን ትኽማም መገበር። ቴንክ ዩ ዝወደይ። ከምቲ ትሓስቦ በቃ፣ ሕጂ ከም ዘለኩም በቃ ሓሚምኪ ማለት እዩ፣ ላይክ፣ ድሕሪ 2፣ 3 መዓልቲ እወ፣ ክኸይድ ከለኹ ሓሚመ ድኻም ደሓር ተኣኻኺቡኻ። እወ፣ እወ፣ ድኻም እንደገና ሕቖይ ከዓ ሎው ባክ ጸገም ስለ ዘለኒ፣ ያ። ነዊሕ ኮፍ ቢልኒ፣ ኢትስ ኮለል እንዳበልኩ እየ ከይደ፣ ግን እኹል ኣይኮነን። ኣእጋረይ ሓቢጡ፣ ሕቖይ ተታሒዘ፣ ናብ እግረይ ዝውርወር ነርቭ እዩ ናተይ ጸገም። ነርቭ ስለ ዝኾነ፣ ንጽባሒታ ሽዑ ምስ ኣተና መሳጅ ውሰዱኒ ኢለ መሳጅ። ኦ፣ ያ፣ መሳጅ ኣብታ ኣስመራ ስታር፣ ኖ፣ ኣስመራ ስታር ይበል። ፕላስ። ኣስመራ ፓላስ ሆተል ኣብኣ ዘላ፣ ላይክ፣ ሓንቲ ደቂቃ ትወስድ ኣብኣ በእግርኻ። በእግርኻ ኢኻ ትኸዳ፣ ካብኣ ናብኣ። ያ፣ ኣብኣ መሳጅ ጌራ። ኣብኣ መሳጅ ጌረ። ክንደይ ከፊልኪ? ንጽባሒታ 500 ድዩ? 1,000 ዶ ኣይኮነን? 500፣ 1,000 ነይሩ። 500 You sure? መስለኒ። ኖ፣ 1,000 ገለ ነይሩ። Oh, yeah, I think 500. 500። 600 ድዩ 500 ናፋ? ንስታይ እዩ 1,000 ጅም። ንጅም። 1,500፣ 1,000። ያ፣ 1,000ን ገለን ንጅም እምበር። እወ፣ 1,000ን ገለን። ገርም፣ ንሰሙን ድዩ ገለ? ንሰሙንሲ 1,500። ከብር ገለ እዩ። ዋ፣ ናይ ኣሜሪካ ጅም ከማን ከም 100 ዶላር ማለት እዩ። 1,500 ነይሩ። ንሰሙን ጥራይ። ንሰሙን። For one week። መሳጅ ከዓ ንሓንቲ መዓልቲ፣ ንሸዓ ንሓንቲ 500 ገለ እዩ። ዋ፣ ንሓደ ሰዓት 500። ከመይ ነይሩ እቲ መሳጅ? ጽቡቕ፣ ብጣዕሚ። ብጣዕሚ ጽቡቕ ገይራትለይ፣ በቃ፣ ከምቲ ዝደልዮ ከም ሓይሊ ክግበርለይ ኢለያ። ብጣዕሚ ደስ ኢሉኒ፣ ብጣዕሚ በቃ፣ ጽቡቕ ነይሩ። ከምኡ ከማን ጅማት ኣብዳቶ። እዋ፣ ግበርለይ ኢለያ፣ በቃ፣ ክፍትሓለይ ኢለ እንዴ፣ ተኣሲሩ እንዲ ኩሉ ተቆጻጺሩ ሕጂ። ሕሽኒ ይኸውን ኢለ፣ በቃ፣ ደስ ኢሉኒ ብጣዕሚ ዝገበረትለይ፣ ብጣዕሚ እየ ዘመስግና፣ ብጣዕሚ ንፍዕቲ። ሽዑ ግን፣ I think መሊሱ ገይድኒ መስለኒ። ሽዑ ሓዲረ፣ ከኒና ወሲደ ሓዲረ። ብጽባሒቱ ከዓኒ ጀሚሩኒ፣ ቃንዛ ጀሚሩኒ። እሞ ወክ ክገብር እስኪ መሊሱ ተኣሳሲሩ ዶ ናይዚ መሳጅ ዝገበረትለይ ዶ ከምዚ ስትራፓ ገይሩለይ ይኸውን ኢለ። ልዕሊ 1 ሰዓት ዝኸውን ወክ ገይረ። ሽዑ ደሓር ገዛ ከይድ ከለኹ ብጣዕሚ ተታሒዘ። ተታሒዘ ትኽ ኢለ ናብ ዓራት ተወዲኣ። በቃ። ኖ፣ ግን ስለ ትኽ ኢለ ናብ ዓራት ኮፍ ዓራት ክብል ሰዓት ግን ተኣሽሙ ወሲድክ፣ መደሰን ወሲድክ እንጆ? እዋ፣ ደሓር ናብዚ ግን ኮፍ ክብል ኣይከኣልኩን። በቃ ቃንዛ በዓል በቃ። ወሲድክ፣ ኣነ ኣይነበርኩ ገዛ። እዋ፣ ወሲደ እንታይ ደሓር። ወሲድክሞ? ኣስፕሪን። ኣስፕሪን? ኣስፕሪን። ኣስፕሪን ድዩ? ሳ ጌጋ፣ ጌጋ። ኣስፕሪን ዝበሃል መደሰን። ኣስፕሪን ዝበሃል መደሰን ወሲዳ። ኣስፕሪን፣ ኖ፣ ንሱ ድማ ግን እቲ ሚሊግራም፣ ዓቢ ሚሊግራም ዘለዎ እዩ። ወሲደ ይፈልጥ ዲኻ? እንታይ ሓሲበ ሒዘ ከይደ? ያ። ኣድቪል እየ ዝወስድ መብዛሕትኡ ግዜ። ታይናወል ከዓ ወሲደ። ወሲደ ይፈልጥ ኒ ኣስፕሪን እዚ ብፍጹም። ሽዑ ግን ምስ ረኣኽዎ ኣብቲ ጽሑፍ እንታይ ይብል? ንረስንን ንቃንዛን ቀልጢፉ የውርዶ እዩ ይብል ነይሩ ኣብቲ ጽሑፉ ማለት እዩ። ወላ ንቕርጥማት ንኹሉ። ሕጂ ብጣዕሚ ስለ ቃንዛ ዝነበረንን እንደገና ምስቲ ቃንዛ ከዓ ረስኒ ከዓ በቃ ረስኒ ገይሩለይ በቃ። ሽዑ ደሓር እሱ ወሲደ፣ እሱ ከዓ እቲ ዶዙ ከዓ ክንደይ እዩ? ኖርማሊ ስጋዕ 80 እዩ ክኸውን ዘለዎ። እቲ ኣነ ዝወሰድኮ ኸ 329 ድዩ ገለ? 300 ኖ፣ ኣይ ቲንክ 300 እዩ። ኖ፣ ኖ፣ ዝያዳ ኣለዎ። በለ። እዋ፣ 329 ሓንቲ ወሲድካ፣ ክልተ ወሲድካ? 340 ድዩ ገለ? እንታይ ወሲድካ? ሓንቲ? ክልተ። ዋ። ክልተ ወሲደ፣ ሰዓባ ናይ ፈለጥቆም ክልተ ወሲደ። ደቂሰ። ዘይምንባብ ይኾን። ኣይጠቐመንን፣ ኣይጠቐመንን። ዘይምንባብ ይኾን። ኣንቢበ፣ ኣንቢበ። ናይ ረስኒ፣ ናይ ቅርጥማት፣ ኖ፣ እቲ ሚሊግራም ይበለ። እቲ ዶዝ ግን እቲ ዶዝ ተንብባ ኣለካ ግድን። እዎ፣ እቲ ዶዝ ተጋግየ። ማለትሲ፣ እዚ ኣድቪል ገለ መለ ምሽ 500 ገለ ወሲደ። ከምኡ መሲልኪ። እዎ፣ በቲ ናይ ኣድቪል ወሲደ። ሕጂ ኣድቪል 500 ወላ ታይናሮል 500 ገለ ይወስድ እየ። ሕጂ ብኸምኡ እየ ገሚተዮ። ሕጂ ኣይጠቐመንን። ብጣዕሚ ቃንዛ ገይርለይ። ሕጂ መፂኡ፣ ወፂኡ ነይሩስ መፂኡ ኣይነበረን። ሽዑ ዋ ገይረ ብቃንዛ ሞይተ ብዓራት ኣትየ መፂኡ ደሓር ረስንን ገለመለን ፉፍ ይብል ፀኒሑ በቃ ኡይ፣ ኡይ፣ ኡይ ይብል። መፂኡ ደሓር በቃ ርእየለይ ሰዓት፣ ክንደይ ሰዓት ኮይኑ፣ ካብ ዝወስዶ 3 ሰዓት ገለ ገይረ ደሓር። እሞ ኤቭሪ 4 ኣወርስ ኢኻ ዝብል ንስኻ። ሕጂ እሞ 1 ሰዓት ተሪፉኒ ኣሎ እሞ በቃ ተጸብየ ሽዑ ከዓ መሊሰ ከዓ ክልተ። ክልተ ከዓ መሊሰ። ሃበኒ ኢለ 4 ሰዓት ምስ ኣኸለ ከዓ ሃባ። ኤቭሪ 4 ኣወርስ ዝብል ኢለ ደጊመ መሊሰ። ክልተ ግዜ ሰለስተ ግዜ ወሲደ በብኹም። ጸገም ናይ ናትኩም ናይ ዓበይቲ እዚ ሕክምና ኣይትኣምንዎም። That's the problem. ንኣምን እምበር። No. ደሓነ ምስ ከፍኣና፣ ማለትሲ ምስ ያ፣ ኣብ ከፍኣካ። ገለ ምስ ኣተኻ ናካ ትኸይድ ሕክምና። ምስ በርትዓካ፣ እዋ። ምስ በርትዓካ ክትኸይድ። እዋ። ኣይ፣ እሱ ጸገም። ወላ ናይ ሓቅኻ። ባዕለይ ካላ ኸለ ደሓነ ኢልኩም፣ ድቅሱ ወይ ገለ ትገብሩ፣ እዋ። ወይ ገለ መድሃኒት ትወስዱ፣ ወላ ሲሪየስ ክኸውን ትኽእል እዩ። ተረዲእኩም ኣነ? እዋ። So you have to take care of yourself. ትኽክል። ሕክምና ትኸይድ ኣለካ። ቀልጢፍካ። ነብስኻ ራይት እንድሕር ዘይስማዓካ ተኾይኑ፣ ቀልጢፍካ ትኸይድ ኣለካ። ሓቂ። ባዕልኻ፣ ክንዲ ባዕልኻ ሓኪም ትኸውን፣ ሓኪም የድልየካ እዩ። ሓቅኻ። ጀስ ሓቅኻ። ቀልጢፍካ ተኸይድካስ፣ እቲ ሕማምካ እውን ቀልጢፍካ ትሕገዝ፣ ሓገዝ ትረክብ። ስጋብ ዝኸፍኣካ፣ ሕጂ፣ ኣነ ሕጂ ካብ እንዳ መሳጅ ምኻድ፣ ሕክምና ምኻድ እዩ ዘድልየኒ ነይሩ። እቲ ጌጋ ዝገበርኩዎ ኣነ፣ ሕክምና እዩ ክኸይድ ነይሩ። ነርቭ እዩ ጸገመ፣ ይፈልጥ እየ። ኣብዚ ክንደይ እየ ተሳቕየ፣ ኩሉ ግዜ እየ ዝሳቐ። 6 7 ዓመት ኮይኑ። ሕጂ፣ እቲ ጌጋ ንሱ እዩ። ባዕልኻ ክትሕክሞ ትደሊ ዘይከውን። ሕቖ ክትኣሪ ተኽኢልካ ደኣ እሞ ባዕልኻ ካልእ ነገር ዘይትሰርሕ። ሕጂ እንደገና ወሲደ ተኸኒና፣ ካብኡ መሊሰ ኣይሓሸንን፣ ሓዲረ፣ ውዒለ፣ ንምሸቱ ኮይኑ ደሓር። ንምሸቱ በቃ ካብ ዓቐን ንላዕሊ ኮይኑ እቲ ቃንዛ፣ በቃ ዋላ ንሽቓቕ ክኸይድ ኣይክእል፣ እግረይ ዋላ ደው ክብል ኣይክእል። ብጣዕሚ በቃ ለሚሰ ደይ ገለ በቃ ሓጻር ግዜ ኮይና እምበር ክልተ መዓልቲ። ያ። ከምዚ በቃ ጎሰስ ኣቢሉ በዚ ተይ ይወስደኒ ሽቓቕ ክኸይድ ከለኹ፣ ከባድ ነይራ፣ እንቋዕ ኣይነውሐት። ሽዑ ደሓር ንኢመርጀንሲ ከይድና ወሲዶምኒ ማለት እዩ። ወሲዱኒ። ጥርሑ ድዩ ኢመርጀንሲ? ኣይርዳ። ቤተሰብ ከዓኒ፣ መኪና ሒዙ መጺና። በእግርና እናላ ኸድና ወላ ኣሞስ? ኣብ ቀረባ ኢኻ? ቀረባ ኣይፈለጥናዮን ግን፣ መኪና ወሲዳና። ሕጂ ከይደ ማለት እዩ፣ በቃ ኩሉ ብነጻ እዩ፣ ኩሉ ብነጻ እዩ። ዝገርመካ። ኖ፣ ከፊልኩም እዮም? 100 ዶላር ድዩ? ኖ፣ 100 ናቕፋ፣ ናቕፋ ዶላር ኣይኮነን። 100 ናቕፋ? 100 ናቕፋ ንመርኣይ፣ መጀመርያ እታ መርኣይ ጥራሕ ትኸፍል ማለት እዩ። ካብኡ ድሕሪኡ ግን ኩሉ ዋላ መድሃኒት፣ ዋላ ዝገብሩልካ ትሪትመንት፣ ዋላ ሓንቲ። ነታ ምርኣይ ጥራሕ፣ ነታ መመዝገቢ ድያ ምርኣይ 100 ናቕፋ ትኸፍል። ካልእ ድሕሪኡ ኩሉ በቃ፣ ናይ ዳክተር ኣይትኸፍል፣ ናይ መደሰን ኣይትኸፍል፣ ናይ ዋላ ሓንቲ ትኸፍል ኢኻ፣ ብነፃ እዩ ኩሉ በቃ። እቲ ዝገረመኒ ማለት እዩ። እቲ ዝገብሩልካ ሓገዝ ከዓኒ ብቋንቋኻ በቲ ዝርዳእካ፣ እንደገና እቲ ሕማምካ እውን ይፈልጥዎ፣ ነርቭ ስለ ዝኾነ፣ ንዓይስ ኣብ ትሕቲ ፈጣሪሲ በቃ ሓጊዞምኒ እዮም። ስጋብ ዝቐረባ ግዜ እውን ይሰርሓለይ ጸኒሑ። ስጋብ 3 ወርሒ፣ 4 ወርሒ፣ ስጋብ 5 ወርሒ ንገለገለ ሰብ ይሰርሓሉ። ከምቲ ሰብ ዓይነት ሰብ ማለት እዩ። ኢንጀክሽን ተወጊኤ መርፍእ ማለት እዩ። ናይ ነርቭ ኢንጀክሽን ተወጊኦምኒ። ሕጂ እቲ ቃንዛስ ከምዛ ዘይነበረ በቃ። እቲ እግረይ በቃ ምኻድ ስኢነ ነበርኩ ገለ መለስ ህልም ኢሉ ጠፊኡ። በቃ፣ ኣይገርመካ? ድሕሪ 2 መዓልቲ ገለ ሓውየ። ሓውየ። ሽዑ ደሓር ከይደ ንገዛ ተወጊኤ መርፍእ ከይደ። ሰላም በቃ፣ ከይደቀስኩ ስለ ዝቐነኹ ብቃንዛ ደቂሰ ሓዲረ ማለት እዩ። ልክዕ ወጋሕታ ብርህርህ ክብል ከሎ ከምታ ዝነበረታ ተመሊሳትኒ እታ ቃንዛ። እንደገና ተወጊኤ ኣርባዕተ እየ፣ እተን መርፍእ ኣርባዕተ እየ ኣዚዙለይ። ሓንቲ ተወጊኤ እያ ሽዑ። እንድሕር ደኣ ተመሊስኪ ተወጊኤ ስለ ዝበለኒ እንደገና ካልኣይ ተወጊኤ። ደሓር በቃ ጠፊኡለይ በቃ። እተን ክልተ ከማን ሒዘየን መፂአን ኣብዚ ዓዲ። ስጋዕ ሕጂ ተወጋእኽወን ደሓን እየ፣ መስገን ኣምላኽ። ጠቒሙኒ እቲ ዝተወጋእኽዎ። ስለዚስ እቲ ኢንጀክሽን ዝሃቡኒሲ፣ ብጣዕሚ፣ ብጣዕሚ ጽቡቕ እዩ ነይሩ። እንደገና ከዓኒ፣ ብነጻ እዩ እቲ ዝገብሩልካ ትሪትመንት ብነጻ እዩ። ወይ ከጋንን ወይ ክሓብእ ወይ ክውስኽ ከትርፍ ኢለ ኣይኮንኩን፣ ናይ ብሓቂ እየ። ኣብ ኤርትራ ከምኡ እዩ በቃ። ሕጂ ዋላ ካብ ሃገረ ሰባት መጺኦም፣ ኩርምቶም ይስደዱ፣ ዋላ ሓንቲ ኣይከፍሉን እዮም። ሓሚሞም ይመጹ ይረኣዩ፣ ዋላ ሓንቲ ኣይከፍሉን እዮም። ከምኡ እዩ። መመዝገቢ ጥራሕ መጀመርያ 100 ዶላር፣ ኣሚን 100 ናቕፋ ኢኻ ትኸፍል፣ ዋላ ኣብ ኩሉ ቦታ። ገሊኦም ከዓ ሓቲ ነይሮም ኣብቲ ካመንት ሰክሽን፣ ክቡር ድዩ፣ ሕሱር ድዩ፣ ገለ ነይሮም። ሕጂ እዚ ናይ ሕክምና ዘይኮነ ናይ ኦቨርኦል ናይ ኤርትራ ሲ፣ ኣብ ኤርትራ ትነብር ሲ ክቡር ዶ ሕሱር? ኣነ ዝብል ሕጂ ክቡር እዩ ብጣዕሚ። ኣብ ኤርትራ ትነብር ሕሱር ኣይኮነን። ገለ ግን ኩሉ ደይብ እዩ። ገለኪ፣ ላይክ፣ እወ፣ ኮምፒተር ሕጂ ክንደይ እዩ ክትገዝእ? ጽናሕ። እወ፣ ኖ፣ ኖ። ሕጂ ኣብ ኤርትራ ክትነብር ክቡር እዩ ክትብል ትኽእል ኢኻ። እንድሕር ደኣ ገንዘብ ኣልይካ ከዓ ሕሱር እዩ ክትብል ትኽእል ኢኻ። ያ። ግን ገንዘብ ሃልይካ ኣይኮንካን ትግምቶ። ኢንጀነራል በቲ ዘሎ ሃዋሁ ኢኻ ትግምቶ፣ በቲ ኣብ ዓድና ሰብ ዝነብሮ ዘሎ። እወ፣ ካብ ደገ ዝኸደ ሰብ፣ እወ፣ ሕሱር እዩ ክትብል ትኽእል ኢኻ። ምኽንያቱ ገንዘብ ተዳሊኻ ኢኻ ትኸይድ ዘለኻ። ወርሒ ክትገብር ኢኻ፣ ንወርሒ ክንደይ የጽንሓኒ ኢልካ ሒዝካ ትኸይድ። ተዳሊኻ ትኸይድ ኣለኻ። ኣብኡ ትነብር ግን፣ እቲ ደሞዝካ እውን ፍሉጥ ይኸውን። ደሞዝ ዘይብሉ ሰብ እውን ኣሎ፣ ተጸቢኻ ኣብ ደገ ካብ ልማኖ ዝነብር እውን ኣሎ። ደሞዝ እውን ነስቤዛ ዘይትኣክል ክትከውን ትኽእል፣ ሓገዝ ናይ ደገ ጥራሕ እንዳተሓገዘ ዝነብር ዳርጋ ዝበዝሕ ሰብ ማለት እዩ። ሕጅስ፣ በቲ ሓርፋፍ ገምጋም ክትግምግሞ እንተኾንካስ፣ ንኣብኡ ዝነብርሲ እቲ መነባብሮሲ ክቡር እዩ። ያ። ክቡር እዩ ክትብሎ ኢኻ። ክንደይ ከም ደርገ ገዝእ ነርና ገለ ሽጉርቲ? ሽጉርቲ፣ እወ፣ ሽዑ ሽጉርቲ ሕሱር ነይሩ። ከምዚ ብኩንታል ክገዝኣ ከለዋ፣ በዓል ጸጋ ክገዝኣ የርእየን ኣነ። እተን ገዛ ኣብ ሰለስተ ሰብ ኩንታል ይገዝኣ ብ6 ቅርሺ ንኪሎ። ንኪሎ 6 ነይሩ ግን ሽዑ እዩ ዝኣቱ ነይሩ። ሓደ ክንድዚ ገዛና ዝኾን መኻዚኖ ሽጉርቲ ዝመልአ ነይሩ። ኮናትል በቃ ተጸፍጺፉ። ሕጂ ንኪሎ 6 ቅርሺ ኮይኑ፣ ሰለስተ ኣርባዕተ ኮይኖም ጎረባብቲ ይገዝኦ እሞ ደሓር ኣብ ኣርባዕተ ይመቕልኦ ማለት እዩ። መቒልካ ሽጉርቲ ዝርጋሕ ኣቢልካ ኢኻ ነዊሕ ኢኻ ትበልዖ፣ ጽቡቕ እዩ። ግን ነቲ ዝገዝእ ጥራሕ ክትርኢ ኮንካን ዘለካ፣ ነቲ ዝሰርሐ ኸ መኽሰብ ኣለዎ ድዩ? ክሳራ እዩ ንዑ እውን። እዚ ኩሉ ደኺሙ፣ እዚ ኩሉ ጽዒሩ ከዓኒ ክሳራ እዩ። ሕጂ ሽጉርቲ ስጋብ ከምኡ ነይሩ፣ ካብቲ መኻዚኖ ክትገዝኦ ማለት እዩ። ኣብቲ ድኳን፣ ኣብቲ ዕዳጋ ከዓኒ፣ 10 ንገዝኦ ነርና። ኮሚደረ ከዓኒ ከምኡ ማለት እዩ። 10፣ 12፣ 15፣ ወላ ስጋዕ 20 ዝበጽሕ እውን ዝበጽሓሉ እውን ነይሩ። ምጽእ ክብል ከሎ ይሓስር፣ ጉድል ክብል ከሎ ከዓ ይኸብር ማለት እዩ። ግን ሽዑ ግን ኩሉ ነገር ዳርጋ ምሉእ ነይሩ። ቆልዑ ግዜ ስለ ዝኾነ ነይሩ ኩሉ ነገር። ጉዕ ከዓ ብጣዕሚ ሕሱር ነይሩ። ኣሕምልቲ ከዓ ኣብ ዓድና ዘሎ ሰብ ዳ ኣሕምልቲ ብዙሕ ስታይ ኣይኮን እምበር ኣሕምልቲ ከዓ ብጣዕሚ እዩ ሕሱር፣ ብጣዕሚ እዩ ጥዑም። ፅቡቅ ጌርካ እንድሕር ሰሪሕካዮ ብጣዕሚ እዩ ጥዑም። ስለዚስ ነቲ ንምግማት ተኾንካ ነቲ ክቡር ድዩ ወላስ ሕሱር እዩ ንዝብል ምግማት ክቡር። በቲ ኣብኡ ዝነብር ሲ ክቡር እዩ ክትብሎ ኢኻ ትኽእል። Yeah. Okay, so let's go next one. Yeah. The next question is ኣብቲ ቪድዮ ዝሰደድናዮ ናይ ኮርያ ዝረኣኽዮ Yeah. ገሊኦም ሲ ናብ ኣሜሪካ ከምፔር ኣይትግበርዮ ገለገለ ይብሉ ነይሮም፣ ማይ ከማን ዘይብሉ ገለ ይብሉ ነይሮም። ሕጂ ሲ ግድን ኣይኮነን ናይ ኮርያን ምስ ናይ ኣሜሪካ ሓደ ትብል ነይራ ማማ ገባር ማለት እዚ ከምፔር ክትገብርዮ ከለኺ ሲ እዚ ኸ ልክዕ ናይ ኣሜሪካ ገለ ትብል ነይርኩም ጆ? እወ። ከምኡ ኢሎም ኩልዮም ሲ ዋ ከመይ ከምፔር ክትገብርዮ ምስ ኣሜሪካ ገለ ይብሉ ነይሮም። ከምኡ ክትብል ከላ ሕጂ ሲ ማይክሮዌቭ እንድሕር ተልዮ ኣብቲ ናይ ኮርያ ኣብዚ ኣሜሪካ ማይክሮዌቭ ተልዮ ሲ ግድን ሓደ እዩ ከም ናይ ኣሜሪካ እዩ ማለት እዩ ትብላ። ግን እቲ ማይክሮዌቭ ናይ ኤርትራ ወይ ቁርብ እቲ ኳሊቲ ይንእስ ይኸውን ወይ ይዓቢ ወይ ወይ ይዓቢ ይንእስ ይኸውን። ከምኡ ማለት እያ። ከምፔር ገብራ ሕጂ ሲ ማይ ነርና፣ ማይ ኣሜሪካ ኣለና፣ ፍሪጅ ነርና፣ ፍሪጅ ኣሜሪካ ኣለና፣ ባትሩም ነርና፣ ባትሩም ኣሜሪካ ነርና፣ ቲቪ ነርና፣ ቲቪ ኣሜሪካ ኣለና፣ መጉዒ መጎጎ ኤሌክትሪክ ነርና፣ መጎጎ ኤሌክትሪክ ኣለና። ሓፃቢት ነይሩ፣ ዲሽዋሸር። ዲሽዋሸር ናይ ክዳውንቲ ነይሩ። ኣሜን፣ ናይ ክዳውንቲ። ናይ ክዳውንቲ ነይሩ፣ ዲሽዋሸር ናይ ክዳውንቲ። ናይ ኣቑሑ መሕፀቢ ኣይነበረን እወ። ናይ ኣቑሑት ኣይነበረን። ናይ ክዳውንቲ ነይሩ። ያ፣ ከምኡ ክትብል ከላ ሕጂ ሲ just general idea ማለት ኮምፓሪሰን ከምዚ ልክዕ ኣይኮነትን። ኤርትራ ሲ ኣሜሪካ እዩ ኣይኮነትን ዝበላ። እንጂ ግን እቲ ኣቑሑት ዝነበረ ናይ ኮርያ ሲ ልክዕ ከም ናይ ኣሜሪካ እዮም፣ ከም ናይ ኣሜሪካ ከስርሕዎ እዮም ደልዮም ነይሮም፣ ኣስሪሖም ማለት እዩ። እወ፣ ኖ፣ ኖ፣ ነቲ ኣነ ኮምፔር ገይረ ኣወዳዲረ ልክዕ ከም ኣሜሪካ ኣይኮንኩን ኢለ፣ ግን እቲ እንዳ ኮርያ ክበሃል ከሎስ ንመጀመርያ ግዜ እየ ኣትየዮ። ምስ ኣተውክዎ ከዓ ኣድናቆተ እየ ዝገልፅ ነይረ እምበረይ ልክዕ ከም ናይ ኣሜሪካ እዩ ወይ ድማ ከም ኣሜሪካ እዩ ኣይኮንኩን ኢለ። ግን ሰብሲ በቃ ንእሽተይ ጫፍ ረኺቡ ነቲ ዘረባ እስታይ ይገብሮ ማለት እዩ። የተዓባብዮ፣ ይቕይሮ ባዕሉ እምበር ኣነ ንፅባቐኡ ንምግላፅ እየ፣ እቲ ፅቡቕ ምዃኑ ንምግላፅ እየ እምበር ምስ ናይ ኣሜሪካ እሞ ክኸውን ኣይክእልን እዩ። 24/7 ኤሌክትሪክ ኣሎ፣ ኣብዚ መብራህቲ ኣሎ፣ ኤቭሪቲንግ 24/7 ኣሎ፣ ኩሉ ነገር ክኸውን ኣይክእልን እዩ። ዋይፋይ። ኩሉ ነገር ክኸውን ኣይክእልን እዩ ብመንም ተኣምር። ስለዚ ነቲ ፅባቐኡ ተስፋ ደስ ይብለካ፣ ሎሚ እሱ ኣሎ፣ ፅባሕ ከዓ ካልእ ክኸውን እዩ። ኣነ ነቲ ፅባቐ ንምግላፅ እየ ነቲ እንዳ ኮርያ ስለ ርእየ ዘይፈልጥ እየ እምበር ሓደ እዩ፣ ምስ ናይ ኣሜሪካ ሲ ሓደ እዩ ማለት ኣይኮንኩን። ኖ፣ ኖ፣ ኣይኮነን። ሓደ ኣይኮነን። ያ፣ ገለ ገለ ኣለዉ ሰባት ከምዚ በቃ ጀስት ዘይፈትዩ፣ ላይክ፣ ፅቡቅ ነገር ዘይፈትዩ ኣለዉ፣ ጀስት ከካፍኡ ዝፍትኑ ኣለዉ ኣብቲ ካመንት ሰክሽን ዘለዉ። ትኽክል፣ ያ። ሕጂ ንሶም እዮም፣ ኤግዛክትሊ፣ ያ። ሕጂ ንሶም ሕጂ ኣላ ሕና ሲ ናቶም ኦፒኒየን እዩ። ኣሜሪካ ኮንካ ፍሪደም ኣለካ፣ ፍሪደም ኦፍ ስፒች ኣለካ፣ ዝኾነ ክፅሕፉ እዮም። ኣይግደሸናን እዩ ማለት ሲ፣ ናቶም ሓሳብ እዩ፣ ናቶም ኣይዲያ እዩ ማለት ሲ። ወላ እዚኣ ፓፕኮርን እያ እናበልካዮም ሲ ኣይኮነን ፓፕኮርን፣ እዚ ኦረንጅ ኢኻ ሒዝካ ዘለካ ክብሉካ ይኽእሉ እዮም። ዘሎ ግን ትኽክል። ሕጂ ሲ ኤግዛክትሊ። ዝኾነ ሲ ምስቶም ኣብቲ ካመንት ሕማቅ ዝፅሕፉ ገለ ዘሎ ከካፍኡ ዝፍትኑ ነቲ ቪድዮ ነቲ በቃ ሲ ነቲ ዝበልክዮ ሲ ኣይንግደሰሎም ኢና፣ ግን ክንነግረኩም ኢልና ሲ ውሑዳት እዮም ግን። ኤክስፕሌን ክንገብር ኣየድልየናን እዩ። We don't need to explain። ዝኾነ ነገር ሲ ኤክስፕሌን ክንገብር ኣየድልየናን እዩ ማለት እዩ። እቲ ቪድዮ ሲ ባዕልና ኢና ንሰዶ ዘለና። ወላ እቲ ካመንት ሰክሽን ሲ ዚሮ ክንገብሮ ንኽእል ኢና ማለት እዩ። ላይክ ዚሮ ካመንት ዘይፀሓፍ ክንገብሮ ንኽእል ኢና እቲ ቪድዮ። ግን ሕና ስለ ንፈቲ እቲ ትምልሱልና፣ እቲ ዘረባ ትህቡና፣ ተስፋ ትህቡና፣ ተተባብዑና ስለ ንፈትዎ ገለ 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 ከዓ ይፀረፍ እዮም። ግን ዘለኩም የጋጥም እዩ። ኣብ ዓለም ሲ ኩሉ ፒስ የለን፣ ኣብ ዓለም ኩሉ ሲ ፐርፌክት የለን። እወ፣ ያ፣ ከምኡ እዩ በቃ። ሕጂ ብኸምኡ እየ ኣነ ኣድረስ ገይረ እያ ካመንት እምበረይ ማማ ገባር ከምዚ ተካፍል ኣይኮነትን ትብል ወይ ክትሓብእ ኣይኮነትን ትብል እንጂ ትኽክል። ስማዓ እያ ትገልፀልኩም ዘላ ማለት እዩ። እወ፣ እወ፣ ትኽክል፣ ያ፣ ሓቂ እዩ ወደይቲ፣ ሓቅኻ ኣለኻ። ኣምፂኻ እታ ዘረባ። ፅቡቕ ዘይፈትዉ ኣለዉ ውሑዳት። ልክዕ ካብዛ ካብ ኣፃብዕቲ ዘይበዝሑ ፅቡቕ ዘይፈትዉ ኣለዉ። በቃ ወላ ነቲ ሓቂ ወላሲ ኣይኮነትን ዝብሉኻ ኣለዉ። ስለዚስ ንሕና ግን ንዖም ኣይኮንናን ፎሎው ንገብር፣ ንዓኹም ነቶም ብሉፃት ነቶም ናህና መማህራን፣ ናህና ሳፖርተር፣ ንናና ጽባቐን ንናና ዕቤትን ትብህጉን ትምነዩ ንዓኹም ኢና ንርኢ። ስለዚስ ኣነ ወይ ከናእስ ወይ ከኽፍእ ወይ ገለ ኢለ ኣይኮንኩን። ኣመሪካ ይነብር የወ፣ ግን ምስ ኣመሪካ ኣወዳዲረ ኣይኮንኩን። ግን እቲ ዝጸንሓኒ ጽባቐ ንምግላጽ እየ፣ ነቲ ጽቡቕ ነገር ንምግላጽ እዩ። ስለዚስ እቶም ሕማቅ ኮመንት ጽሑፉ ከዓ ክትጽሕፉ ትኽእሉ ኢኹም። ወላ ሕጂ እውን ጸገም ዝበሃል የለን፣ ወላ ሓደ ኣይትንክፈናን እዩ። ክትጽሕፉ ትኽእሉ ኢኹም። ንሕና ግን ከምታ ዘላታ፣ እታ ዝረኣናያን ዝሰማዕናያን ዝኸድናያን ካብ ምቕራብ ድሕር ኣይንብልን ኢና። እቶም ዝዓበኹምን ዝበለጽኩምን ከዓ ኣለኹም፣ ብውሕዳት ከዓ ንሕና ንድሕሪት ኣይንብልን ኢና። ስለዚ ናብ ካልእ ንስገር። እታ ናይ ኣስመራ ግን ከምታ ወደይ ዝበላ ምስ ኣመሪካ ኣወዳዲረ እዚ ይበልጽ ወይ ድማ ከም ኣመሪካ ኮይኑ ንህለ ኢለ ኣይኮንኩን። ጀስት ነቲ ጽባቐ እዩ ንምግላጽ ጥራሕ እምበር ምስ ኣመሪካ ክወዳደርስ ኣይክእልን እዩ። ብሓጺሩ 24 ሰዓት መብራህቲ ኣሎ፣ 24 ሰዓት ኤቭሪቲንግ ኣሎ፣ ኢንተርነት ኣሎ፣ ኤቭሪቲንግ ኣሎ። ጽባሕ ከዓ ከምኡ ክኸውን ምዃኑ ከዓ ተስፋ ንገብር። ያ። ካልእ ዘረባ ከዓኒ እዚኦም ሓንቲ ቪድዮ ዘውፀናያ ኣስመራ ዋኪንግ ክብል ከለና ገለ ብዓነስኽን ክንሪአን ከለና እቲ ናይ ካቴድራል እቲ ቸርች ገለ እዋ። ናድሕና ቭሎግ የብልና። ሕጂ ሰንበት እዩ ነይሩ ሽዑ። ሰንበት እዩ ነይሩ። ቴንክ ዩ ዝወደደ ዘምጽኻ፣ እዋ። ግድን ሰንበት ክኾን ከሎ ንጎይ ነይሩ። ሰንበት ክኾን ከሎ ብዙሓት ሰባት ስራሕ የብሎም ሰንበትን። ኣይወፅን እዩ ሰብ። ኣይ፣ ሰብ ኣይወፅን እዩ ኣብ ኤርትራ። ጽቡቕ ነገሩ ገዝኡ እዩ ዝውዕል ሰብ። ትኽክል፣ ያ። ቸርች እዩ ዝኸይድ። Very beautiful። ሕጂ ደገ ክትወፅእ ከለኻ ቨሪ፣ ቨሪ። ብጣዕሚ ኳየት እዩ። ኳየት እዩ፣ ቢዩቲፉል እዩ። ያ። ሕጂ Thank you። ቀዲሕናዮ እቲ ቭሎግ ክነርእየኩም፣ እቲ ከተማ ክነርእየኩም፣ ስፔሻሊ ቢካዝ ብዙሓት ሰባት ስለ ዘይነበሩ፣ ኣሕና፣ ላይክ፣ ኣንኮምፎርታብል ከይንገብሮም ነቶም ካልኦት ሰባት። ምጅ ኣብ ኤርትራ፣ ላይክ፣ ካሜራ ሰብ ተቐዲሕካዮ ብጣዕሚ ይሓፍር። ሕጂ ይሓፍር። ሰንበት ስለ ዝኾነ ጽቡቕ ነይሩ፣ ሰባት ስለ ዘይነበሩ ነብስና ክንቀድሕ ንኽእል ኢና፣ ኮምፎርታብል ኮይና ማለት እዩ። ካልኦት ሰባት ኣንኮምፎርታብል ከይኮኑ ኢልና ቀዲሕናዮ። ሕጂ እቲ ቪድዮ ምስ ኣውፃእናዮ ብዙሓት ካመንት ክገብሩ ጀሚሮም። ዋ፣ ኣንተ ኤርትራ ረኣይዋ ሰብ ዘይብላ በቃ ገለ ክብሉ ጀሚሮም። ንለጋ ካብ ቪድዮ ዝረኣዩ ጥራይ። ያ። ሕጂ ሰንበት እዩ ነይሩ፣ ግድን ሰንበት ከዓ ኣብ ኤርትራ ጽቡቕ ነጊርና ነገር። ኢና፣ ሰንበት እወ፣ ኢና። ነጊርናኩም ኢና። ሰንበት ከዓ ግን ገሊኦም ኣለዉ፣ ከምዚ በዚ ኣትዩ በዚ ወፅእ ኣሎ ዘረባኦም ገለ ዘይሰምዑ ኣለዉ ገለ። ግን ከካፍኡ ጥራይ ዝፈትዉ ኣለዉ። እወ። ኤርትራ መይታ፣ በቃ ሰብ ዘይብላ ገለ ሰብ ኣለዉ፣ መሊኦም ኣለዉ ኣስመራ፣ ኤርትራ። ኣስመራ ከምዚ ኮይና ድያ ተሪፋ? እወ፣ ኣስመራ ከምዚ ኮይና እወ፣ ተሪፋ። ከምዚ ይፅለሉ በቃ። ዘሕዝን ነገር ይገብሩ። እወ፣ ነገራት ግን ገይሮም ይፅሕፉ፣ ክንዲ ዝሕጎሱ ሰንበት ኣብ ኤርትራ ናይ ቤተክርስትያን መዓልቲ፣ ናይ ኣምላኽ መዓልቲ፣ ሰባት ኣብ ገዝኦም ይውዕሉ፣ ኣብ ቤተክርስትያን ይውዕሉ፣ ኣብ ጎደና ዘይውዕሉ። ኣብ ኣሜሪካ ምስ ግን ስድሮም ዝሕጎስሉ። ምስ ስድሮም ዝሕጎስሉ። እሱ ንዝሕጉሰካ ሲ፣ ዋይ ሰብ ዘየላ ኣብ ኣስመራ ኢሎም ሲ ከካፍእዎ ይፍትኑ። ከካፍእዎ። ኣሜሪካ ሕጂ 100 ሰባት ኣብ ሰንበት ወፂኦም ሲ ጽቡቕ ማለት ይኾን? ኣይኮነን። ኣሜሪካ ሕጂ ሲ 24 ሰዓት፣ 24/7፣ 7 ደይስ ከምዚ ክብል ይውዕል። ህይወት ኣይኮነን። እወ፣ ህይወት ኣይኮነን። ህይወት ኣይኮነን። ኣብ ኤርትራ ግን እቲ ሓቂ ክንዛረብ ተኮይና ኣብ ኤርትራ እቲ መነባብሮ ከምቲ ዝበልናዮ ኢልና ኢና ከቢድ እዩ። እስታይ ግን እቲ ህይወት ናይ ኣስመራ ናይ ኤርትራ ሰንበት፣ ስፔሻሊ ሰንበት። ሰንበት ብፍላይ ቤተክርስትያን እዩ ዝኸይድ ኩሉ ሰብ ኣብ ገዝኡ ምስ ስድሩ እዩ ኢንጆይ ዝገብር። መርዓ እንተልዩ እንዳ መርዓ ኸይድ፣ ጥምቀት እንተልዩ እንዳ ጥምቀት ይኸይድ። ፋሚሊ ዝብጻሕ እንተልዩ ዝሓመመ ክበጽሕ ይኸይድ። ምስ ዝሕጎስ ይሕጎስ፣ ምስ ዝሓዝን ያ፣ ይሓዝን። ብዙሓት ሰባት ኣይሰርሑን እዮም ኣብ ሰንደይ። ሰንበት ከዓ ዕጹው እዩ ስራሕ ኩሉ። ቀዳምን ሰንበትን ዕጹው እዩ ኩሉ መስሪያ ቤት። ስለዚ ዕጹው እዩ፣ ወላ ሹቅ ከማን ዕጹው እዩ። ስለዚ ኩሉ ዕጹው እዩ። እቲ ሰብ ኣብ ገዝኡ እዩ ኢንጆይ ዝገብሮ፣ ንቤተሰብ ከዓ ይበጽሕ ሽዑ። ኩሉ ወላ ሰራሕተኛ መንግስቲ ድዩ ኩሉ፣ ካብ ገዝኡ ወፂኡ ካልእ ጉዳያቱ ይገብር ማለት እዩ። እምበር ኣብ ከተማ ሕልኽልኽ ዝብል ሰብ የለን። ኣብ ከተማ ሕልኽልኽ ዝብል ሰብ ካብ ሶኒ ስጋብ ዓርቢ፣ ቀዳም ከዓ ደሓን እዩ፣ ዕዳጋ ስለ ዝኾነ። ሰንበት ግን ብፍጹም ሰብ ኣይወፅእን። ንሕና፣ ነቲ ሰብ ከይንቐድሖ ኢልና ኢና ብሰንበት ወፂና ናይ ንግሆ እቲ ቦታ፣ ኣርኢናኩም፣ ክትሕጎሱ ኢልና እቲ ቦታ ኣርኢናኩም። ብዙሕ ሰብ ግን ነቲ ሰብ ከሕዝን ኢሉ፣ ሕማቕ ዘረባ ዘራረብ ነይሩ። ትኽክል፣ እንቋዕ ዘኪርካ ምጻኻ ኢኻ መን ዝወደይ። ሰንበት ግን ኩሉ ግዜ ሰብ የለን። ወላ ሕጂ ኬድኩም እንድሕር ሰንበት ከተማ ወፂ ሰብ፣ ሰብ የለን። ወላ ሓደ ሰብ የለን። ሰንበት ኩሉ ግዜ ከምኡ እዩ። ኣብ ገዝኡ እዩ ዘሕልፎ ሰብ። ኢንጆይ ይገብር፣ ንዝሓመመ ይበጽሕ፣ ካብ ፋሚሊ ናብ ፋሚሊ ኣለኻ ዶ ይበሃሃል፣ ኢሂን ሚሂን፣ ከምዚ ገይሩ ኢንጆይ ይገብር። ስለዚ ስለዚ ብሕማቕ ኣይትረድእዎ። ሰንበት ስለ ዝኾነ ጥራሕ እምበር ኣስመራ መዓት ሰብ መሊኡ ሰብ ኣሎ። ኣብቲ ካልእ ቪድዮ ዝቐዳሕናዮ ርኢኹሞ እንዲኹም፣ እቲ ወፂኡ ከሎ ዝቐድሖ ምስ መሓዙቱ ካልእ መዓልቲ። ያ። ካልእ መዓልቲ ዋላ ኣነ ዝቐዳሕክዎ ርኢኹሞ እንዲኹም። ግን መዓት ሰብ። ሰብ መሊኡ። ኣሎ ብዙሕ ሰብ መሪፁ ኣሎ። መሪፁ ይዛረብ እኳ እቲ ሕማቕ ነገር ሲ ከምኡ። ግን በዓል ፍለጥ ናቶም ጉዳይ እዩ። እወ፣ መሪፁ መሪፁ፣ ያ። ያ። ኣድረስ ክንነግረኩም ኢና ነምበረ። መንፈስ ቅዱስ። ያ። ብሩኽ መዓልቲ ይርከብ። ሕጂ ቡን ገለ ዓይነት ክንጥዕማ ኢና። ሕጂ እንጆይ ግበሩ ምሳና፣ ክንቀድሓልኩም ኢና ንዓኹም ከዓኒ። ሶሪ። ስለ ዝሓለፈ ክንምልስ ስለ ዘለና ኢና ንምልስ ዘለና። ያ። ከም ፋሚሊ ስለ ዝኾንኩም ከዓኒ ንሕና ሕቶኹም፣ ያ። ከንሰርኩም ክንነግረኩም ኢና ንደሊ ዘለኩም። ዝኾነ ማለት ክንምልሰልኩም፣ ዝኾነ ከይሓባእና ማለት እዩ። እወ። ኣብታ ትረኣየና፣ ንሕና ከምታ ንፈልጣ ኢና ክንነግረኩም ንኽእል እምበረ፣ ዘይንፈልጦ ክንነግረኩም ኣይንኽእልን። ምሽሻ እያ። ዋው፣ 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 ዋው። ገለ ዓይነት። ያ። ስታርባክስ። ስታርባክስ። ያ፣ ኣይትረስዑ። ማማገባር.com ኣቲኹም ሽሮ በርበረ፣ ቡን ኣለኩም፣ ኩለኩም ጥሕኒ። ሓድሽ፣ ኖ፣ ኖ፣ ክነግሮም እባ ከይነበርኩም ከኣ። ሓድሽ ሽሮ ዝመጸ ኣሎ፣ ሓድሽ በርበረ ዝመጸ ኣሎ፣ ሓድሽ ካብ ጥሕኒ፣ ኤርትራ። ሓድሽ ጥሕኒ ዝመጸ ኣሎ፣ ሓድሽ ናይ ገዓት ዝመጸ ኣሎ፣ ሕጂ ዝመጸ ኣሎ። ስለዚ ኣቲኹም ረእይዎ፣ ኦርደር ግበሩ፣ ሳፖርት ግበርዋ ንማማ ገባር። ዋላ ማሕዘል ኣሎ ግን ተወዲአን እየን። ሓንቲ ክልተ ማሕዘል ተሪፋ ኣለዋ። ድሕር ዕድል ረኺብኩም ግዝእዋ። እወ። ግን ሕጂ ይመጽእ ኣሎ፣ ኦርደር ንገብር ኣለና ከዓኒ። ያ። ኦርደር ንገብር ኣለና። ካልእ ተልዮም ከዓ ንገሩና ኣብቲ ኮመንት ሴክሽን። ንገሩና ከዓኒ፣ ኦርደር ክንገብሮ ትደልዩ፣ ንዓኹም ዘድልየኩም ነገራት ከዓ ንገሩና። ኦርደር ክንገብር ጸገም የብልናን፣ ክነምጽኣልኩም ንኽእል ኢና። ስለዚ ኣቲኹም ረእይዎ፣ ኣቲኻ ምርኣይ እውን ይሕግዘኒ። ያ። ረእይዎ፣ ኣብኡ ዘሎ ኣቲኹም ረእይዎ እሞ፣ ካብኡ ከዓ ሓንቲ ዓዓቕምኹም ማለት እዩ። ያ። ሓደሽቲ እንተኾንኩም ከዓ ሳብስክራይብ ግበሩ። ኣይትረስዑ። ኣይትረስዑ፣ ሳብስክራይብ ኣይትረስዑ፣ ሳብስክራይብ ግበሩ። ሳፖርት ግበርዋ ንማማ ገባር። ያ። 100K እስከ ብጽሕዋ እስከ ማማ ገባር። ያ። So that እንተ ኣሽሙ ክመጻ እቲ ናይ ዩቱብ ፕሊዝ፣ ፕላክ። እወ፣ እወ። ያ። ጎልድ። ያ፣ ኣብጽሑኒ፣ 100 ኣብጽሑኒ። 100K ተበጺሓ ገለ ዓይነት ክተምጻልኩም ኢና፣ ሾው ገለ ዓይነት። ያ፣ ሳርፕራይዝ ክገብረኩም እየ። ሳርፕራይዝ ክገብረኩም ኢና። ያ። ከምዛ ትሪእዋ ገለ ዓይነት ቡን ጥዕምቲ እያ። ጥዕምቲ እያ። ካብ 10 10 ሂበ ኣለኹ። Thank you. ያ። ሕጂ ካልእ ክነዕለኩም፣ እዚኣ መስሓቕ መዕለሊት እያ እዚኣ። ዘጋጠመትና ንደይ ማለት እዩ። ኣብ ከተማ ዋክ ንገብር ኢና። ሕጂ ኣብ ከተማ ኣስመራ ይፈልጡ እዮም። ኣሕናስ ኣሜሪካ ከም ዝመጻና ገለ ይፈልጡ እዮም። ወረ ያ፣ ስፔሻሊ ጨጉረይ ሪኦም፣ ንማማ ገባር ሪኦም ሲ፣ ወላ ብገጽካ ሪኦም ሲ ይፈልጡኻ እዮም ካብ ኣሜሪካ ከም ዝመጻኻ። ሕጂ ኣለዉ ገሊኦም ዘለዉ ከምዚ ሆምለስ ኣለዉ። ሆምለስ ኣይኮኑን፣ ሆምለስ ኣይኮኑን። ኖ፣ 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 ማለት እዩ። ኖ፣ ኣረስቲ እየ። ኣረስቲ ኣለዉ ማለት እዩ። ሆምለስ ኣለዉ፣ ድኻታት ኣለዉ፣ ኣለዉ። ለመንቲ ኣለዉ፣ እወ፣ ዘለዉ ግን ብዙሓት ኣለዉ ማለት እዩ። ብዙሓት፣ ዝፈልጡ። ብዙሓት የለውን፣ ኣለዉ ከዓ። ግን፣ ኣለዉ። ግን ገሊኦም ግን ለመንቲ ኮይኖም ዘይኮኑስ ምስ ረኣዩኻ ሸዓ ሸዓ ሓሳብ ዝመጾም ኣሎ። ገለ ገለ ንኣሽቱ ማለት እዩ። ቆልዑ ገለ ያ። ምስ ረኣዩኻ ናይ ደገ ምዃንካ ምስ ፈለጡኻ፣ ይሓቱኻ ማለት እዩ። ያ። እንደገና ከዓኒ፣ ነታ ጓል ትፈልጣ። ያ። ሕጂ ኣለዋ፣ ገሊአን ገለ ኣለዋ፣ ኣዋልድ ኣለዋ፣ ከምዚ ምስ ቆልዓ ሓዚለን ገለ ዝልምና ኣለዋ። ሕጂ ኣነ ቆልዓ ዘይሓዘለ ካብ ቀደም ቆልዓ ዘይሓዘለ። ኣይኣምንን እየ ከምዚ ዓይነት ምልማን። ቆልዓ ዝሓዘሲ ይህልዋ ኾን እየን፣ የለውን ኣይኮንኩን ዝብል ዘለኹ፣ ግን ኣነ ከም ዝፈልጦ ቆልዓ ዝሓዘት ኣይኮነን። ንሳ ሕጂ ቆልዓ ሒዛ ኣይኮነትን። ኦ፣ ጠኒሳ ነይራ ሳማ። እወ፣ እወ። ወላ ቆልዓ፣ ፌክ ቆልዓ ገይራ ሓዚላ፣ ትብል ነይራ። ሓዚላ ኣይኮነትን። ያ። ሕጂ፣ ካብቲ ባር ወፂእ ነይራ፣ ካብቲ ሬስቶራንት፣ ካፌ። እወ። ካብቲ ካፌ ንወፂእ ነይራ፣ ቡን ሰቲና ገለ፣ ሻሂ ሰቲና፣ ውፅእ ኢልና። እወ፣ እቲ ቆፀራ ገለ ነይሩናስ፣ ተመሊስና ክንብል ኢልናስ። ነዚኣ ግን ሂብናያ ዶ ኣይኮና ቀደም? ሂብናያ፣ ሂብናያ። ጽናሕ እንዳ ኣነ ረሲዕዋ፣ ረሲዕዋ። እወ። ሕጂ እቲ ዝገርም፣ ቁሩብ ጥንሲ ዘለዋ እያ ትመስል፣ ንእሽተይ እያ ከዓኒ፣ ትመስል። 25። ኣይትበጽሕን እያ። 25 ገለ? ትኸውን። እወ፣ maybe 20ታት እያ ትመስል፣ ግን ከምዛ ጥንሲ ዘለዋ ነጸላ ትኽድን ኣቢላ ጥንሲ ቁሩብ ርእይ ዝብል ጥንሲ ኣለዋ። ትረኽበና እሞኒ ውፅእ ክንብል ረኺባትና፣ ደሓር ሂብናያ ማለት እዩ። ኖ፣ ለሚያትና ሲ ደሓር ፎሎ ትገራትና። ስቕ ኢላ ትኸይድ ነይራ፣ ስቕ ኢላ ትኸይድ ነይራ፣ ደሓር ምስ ረእየትና እያ። ከማን ከም ምልማን ንኹሉ ሰብ ገለ ትልምን ኣይኮነትን። ግን ስቕ ኢላ ትኸድና፣ ጽቡቕ ተኸዳዲና እያ፣ ጽቡቕ ክዳን ተኸዲና እያ። ግን ጥንስቲ እያ። ንእሽተይ ጥንሲ ማለት እዩ። ማለት ዘይዓበየ ማለት እዩ። ገና ሽዑ ትጅምር ነይራ ቁሩብ ይረአ። ደሓር ለሚና ውፅእ ዘላ ካብቲኣ እንዳ ሻሂ ለሚናትና ደሓር ኣነ ሂበያ ማለት እዩ። ሂበያ ኬድና። ኬድናስ ደሓር ናብቲ ኢሚግሬሽን ንኸይድ ነርና ከዓስ ፈለው ጌራትና መስለኒ። ፈለው ጌራትና። Different day, different day. ብፅባሒቱ እምበር። Yeah, ንፅባሒቱ፣ እወ፣ ብፅባሒቱ፣ እወ። ካብቲ ካፈ ወፂና ናብቲ ኢሚግሬሽን ንኸይድ ነርና። እወ፣ ደሓር ነና ካብቲ ካፈ ወፂና፣ ሂብናያ ገንዘብ እምበር። ደሓር ብፅባሒቱ ከዓ ኢሚግሬሽን ንኸይድ ነርና። Yeah. ልክዕ ናብቲ ኢሚግሬሽን እንዳኸድና ከዓ ትረኽበና ማለት እዩ። ንሕና ኣለሊናያ፣ ሽዑ መሊሳ ሽዑ ከዓ ለሚናትና። ደሓር ምስ ዘመና ኣምላኽ ይምሓርኪ እንድሕር ትልምለና ነይራ፣ ንስኹም ዝላይማትና ሲ፣ ደሓር ኣነ ሕጂ እንታይ ይብላ ነደይ? ሱቕ ትብል እንጂ፣ ወይ ኣምላኽ ይምሓርኩም ገለ ትብሎም እንጂ ለጋ። ይርዳእኻ እዩ ዝበሃል። ደሓር ኣምላኽ ይርዳእኻ ገለ። ሰብ እንተ ለሚኑሲ ይርዳእኻ ኢኻ ትብሎ። ይርዳእኻ ገለ። ሕጂ ስቕ ኢላ ዋክ ንገብር ነይርና፣ ፎሎ ጌራትና በቃ። በቃ። ማለት ኦልሬዲ ሂብናኪ ኢና ትማሊ፣ እንታይ ሕጂ ክንደይ መዓልቲ ክንህበኪ ኢና ኢልና፣ ስቕ ኢልና ኣፅቂጥና ንኸይድ ንሓልፍ። ትማሊ ሂብናኪ እንዲና ኢለ ኣነ እምበር ከምኡ ኢለያስ ደሓር። በጃኺ፣ በጃኺ ገለ ትብል። ደሓር መሊሳ ከዓ ዘረባ በቃ፣ በጃኹም፣ በጃኹም። ምሳኻ ፎሎ ክትገብረካ፣ ዋክ ናይ ገብረካስ ምሳኻ ፎሎ ትገብረካ። እወ። ጎን ካብ ጎን፣ በቃ፣ በቃ፣ ምሳኻ በቃ፣ ሕጂስ ደሓር ኣነስ ዓቕለይ ፀቢብኒ በቃ፣ ኣንቲ እዚኣ ሰበይቲ ኣምላኽ ይርዳእኺ ኢልዋ። ኖ፣ ኖ፣ ኣይኮንኩን። እንታይ ኢልካ? እንታይ ኢለያ፣ like፣ እግዚኣብሔር ይምሓርኪ ኢለያ። እወ፣ እግዚኣብሔር ይምሓርኪ። እግዚኣብሔር ይምሓርኪ እያ፣ ደሓር ኣደይ ምሳሕ እሞ ዘለያ በቃ። እታ ጓል ከዓ ስቕ ኢላ ትምሰላ ትኸይድ። ደሓር ስቕ ጀሚራ ኣደይ ከዓ። ደሓር እታ ጓል ከዓ ንዓ ትስሓቕ ዘላ መሲልዋ በቃ። ክቆፃፀር ኣይከኣልኩን። በቃ እግዚኣብሔር ይቕረ በለለይ፣ ንዓ ኣይኮንኩን፣ ነቲ ዘረቡ እዩ በቃ። Yeah. በቃ ኣይከኣልኩን በቃ። ኣነ ከዓ ሓደ ሓደ ግዜ ከምኡ ፀገም ኣለኒ ከዓ በቃ። እንድሕር ስሓቕ ክስሓቕ ጀሚረስ ይስዕረኒ ገለ። እግዚኣብሔር ይምሓርኪ፣ that's good, like፣ እግዚኣብሔር ይምሓርኪ። እቲ ኣበሃህሉ ገለ በቃ ስታይ ነይራ ደስ ትብል በቃ። እግዚኣብሔር ይምሓርኪ ኢልዋ። ናይስ ኮይን። ከም ሽዑ ሰብ ኣይፈልጥን። ንዓ መሲልዋ ንሳ፣ ኣነ ንዓኺ ይኮንኩን ኢለያ፣ ነቲ ዘረቡ እየ ኢለ። Yeah. ኣስሒቃና ብጣዕሚ። ሕጂ ንሳ በቃ ሕልኽልኽ በቃ ኣብ መንጎና ኣትያ በቃ ከምዚ በቃ ምሻሉ ረባሺ ዝኾነ። ሕጅስ፣ ትማሊ ምሽ ሂብናኪ ኢለያ። እሞ በቃ በጃኺ፣ በጃኺ፣ ዋ፣ ወደይ ከዓ ኣምፃ፣ Yeah. እግዚኣብሔር ይምሓርኪ። እንታይ ክትገብሮም ሃሞ? ኩሎም ንኩሎም እንደገና ከዓ ንሲ ቢዝነስ እያ ሓቂ ንብሎ። ንምዝራብ ኣነ ቢዝነስ እየ ዝብሎ። ቢዝነስ እያ እምበር ወላ ፌክ ክኸውን ይኽእል እዩ። እሳ ሕጂ ንእሽተይ እያ በቃ፣ ሙሉእ ሙሉእ ትብል ንእሽተይ መንእሰይ እያ። ከምዚ ቆልዓ ሒዛ ተሸጊራ ኣብ ትድርብየስ ኢና ቆልዓ ወይ ሽጉርሲ ርኢኻ ወላ ትፈልጦ ኢኻ። ኣነ ወላ ነብሰይ ኣይገብረለይን ኢኻ ማለት። ወላ ቆልዓ ተሓዚላ ኳኒ ግድና ኣይኮነትን ናታ ኣይኮነ። ቢዝነስ ኣሎ ከምኡ ዝገብር ኣሎ። ኣብ ኤርትራ ይህሉ ኸውን ዘይህሉ ኸውን ይኽእል። ኣብ ኤርትራ ዝደርካ የለን። ኣብ ካልእ ዓዲ ኣሎ ከምኡ ግን። ቆልዓ ሓዚለን፣ especially ኣብ ኢንድያ ከምኡ ኣሎ። ቆልዓ ሓዚለን ንፀባ ናይ ቆልዓ ደልየ ገለ ይብላ፣ ስልዲ ይህብወን ሰባት ብኡ ገይረን ኢሎ። እቲ ቆልዓ ናተን እዛ ዘይኮና፣ ናተን ዘቆልዓ ቆልዓ፣ ናይ ካልእ ሰብ ዘምፅዎ ቆልዓ እያ። ኣሎ። ከምኡ ኣሎ። ሕጂ ሲ ኣነ ዝብሎ ሲ ይህሉ እያ። ቢዝነስ ክኸውን ይኽእል እዩ፣ ከምኡ ለሚደን። ገሊኦም ከዓኒ ምስ ለመንቲ ሲ፣ ምስ ለመኑ ሲ፣ ዝውልፍ ኣሎ፣ ከምዚ ልምዲ። ልምዲ ኣሎ። Like፣ ከቋርፅዎ ዘይክእሉ። ለሚዶም፣ ለሚኖም፣ ለሚኖም ክነብሩ ዝደልዩ ኣለዉ። እዋ። ማለት እዩ። ያ። ሕጂ ብኸምኡ ሲ ማለት ሲ ብርቱዕ ክትነግር መን እዩ ለማኒ፣ መን እዩ ናይ ብሓቂ። እዋ። ሕጂ ንሳ እታ ጓል ዝረኸበትና ሲ ያ። And especially ከዓ ስለ ዝሓገዝናያ ሲ፣ እዋ። ካልኣይ ግዜ ከዓ ንሕግዛ ሲ፣ ዋ፣ ኣይትሓፍርን እንዲያ። ከምኣ ከዓ ዘይተሓገዘ ክሕገዝ ኣለዎ እምበረይ፣ መሊስካ ሲ እንደገና ከዓ ነቲ ሰብ ክትሸግሮ ይብልካ፣ እንድሕር ደኣ ይርዳእኻ ኢልካ፣ እንድሕር ደኣ ሓንቲ ግዜ ሓጊዝካ ከዓ ሲ Thank you ክትብል ኣለካ። Thank you ኢልካ ክትመስግን ጥራሕ ዘለካ እምበር፣ ኩሉ ግዜ በብዝረኸብካዮ ደድሕሪ ከምዚ ክትብል ሲ ጽቡቕ ኣይኮነን። ናይ ብሓቂ ከዓ እሳ ተሸጊራ እውን ኣይመስለንን ኣነስ። ጉልበት ኣለዋ፣ ንእሽተይ እያ። ክትሰርሕ ትኽእል እያ። ክትሰርሕ ትኽእል እያ። ያ። ያ፣ so መጠረሻ ዕላል ሕጂ ናይ ፊልም ክንነግረኩም ኢና። ሓንቲ ሾርት ፊልም ኣብ ኤርትራ፣ ኣነ ሰሪሐ ኣለኹ፣ ክትመጽእ እያ ኣብዚ ቀረባ ግዜ። ስፔሻል ሰርፕራይዝ ኣላ ኣብታ ሾርት ፊልም ከዓኒ ኣክተር ማማ ገባር። ሕጂ እታ ሾርት ፊልም ከምዚ ሰበይቲ ንደሊ ነርና። መጠረሻ ግዜ ሰበይቲ ስኢንና። ድሓር ኣደይ እኖላትኒ፣ ከም ሰበይቲ ኮይና ዘይ ኣክት ይገብር ኢለ ኣደይ እተይ ኣብታ ሾርት ፊልም ማለት እዩ። እታ ሾርት ፊልም ምስ ወፀት ክትርእይዋ ኢኹም። ስክሪኒንግ ክንገብር ኢና ኣብ LA ወይ ኣብ ካልእ ቦታ። Stay tuned። ገለ ዓይነት ሾርት ፊልም፣ ብጣዕሚ ኤክሳይትድ። መጀመርታ ግዜ ኺ ኣብ ፊልም ኣቲኺ ማለት እዩ። እወ። ከመይ ተሰሚዒኪ? ብጣዕሚ። ጽቡቅ። ብጣዕሚ ደስ ኢሉኒ ብጣዕሚ። ኣክተር ክትኮን ተስፋ ኣለኪ ዶ? እወ ኣለኒ። ክኸውን ይኽእል እየ፣ ያ። ንገሩና፣ ኣክተር ዶ ክትገብር ማማ ገባር ከምዚ ኣክቲንግ ክትጅምር? ያ፣ ይገብር እየ። ብፍላይ ብቁም ነገር ንእግረ መገዲ ክነግረኩም ይፈቱ እየ። ከምዚ ብፍላይ ኣደ ኾንካ ክትዋሳእ ብጣዕሚ እዩ ደስ ዝብለኒ። ይፈቱ እየ። ከምኡ ኣክት ክገብር ደስ ዝብለኒ ኣደ ምዃን። ያ፣ ናይ ከምኡ ፍቕሪ ኣለኒ። በቃ እሞ ሕጂ ክንጅምራ ኢና። ፕራክቲስ ንገብር ኢና። ኣብ ሃሊውድ ክነእትያ ኢና። ክትሪኣ ኾን ገለ ዓይነት ኣክተር ክትኮን እያ። Just stay tuned, you know what I'm saying? ገለ ዓይነት ኣክቲንግ ጃብ። ፌመስ ማማ ገባር ክትኮን እያ። ፌመስ ማማ ገባር። ያ፣ ጽቡቅ ነይራ፣ ኣክት ጌራ። ጽቡቅ ዶ ረኺብካ ንስኻ? ከመይ ረኺብካ? ያ፣ ጽቡቅ ጌርክ እምበር። ብሓቂ? ጽቡቅ ጌርክ፣ ያ። ክነርእየኩም ኢና እታ መጀመርያ ግዜ። እታ ፊልም ምስ ወፀት፣ ጅስ ያ፣ ዓይነት ማለት እዩ። ያ። ምፍታን ሓድሽ ነገር ጽቡቅ እዩ ማለት እዩ። Stay tuned፣ ያ። ኩሉ ምፍታን ጽቡቅ እዩ። እንደገና ከዓ እንታይ ዝበሃል ኣሎ ምስላ? ደርሆ ሓሪዳ ዶ ክኢላቶ ይበሃል። ካልእ ሰብ ዝሰርሖ። ደርሆ ሓሪድ ዝኸኣለ የለን። ያ። ሓቀይ ዶ? ጅስ ምፍታን። ዝኾነ ነገር ዘይፈተንካዮ ትፍትን። ያ። ደራፊት ክትኮን ምጀደል ነርኪ ንእሽተይ ከለኺ ወይ እንታይ? ደራፊት? ዋይ፣ ኣይኮንክን። ጎረሮ ዘይብሉ። እንታይ ደኣ ክትኮን ደሊኺ ነርኪ ንእሽተይ ከለኺ? ገለ ትብል ነርኪ እንጆ? ከም ዝተዋስኦ ገለ። ኣዎ፣ ተዋስኦ። ከም ምውሳእ ደስ ይብለኒ፣ ይፈቱ እየ። ምዋሳእ ይኽእል እየ። ሞር ከዓኒ ከምዚ ኣደ ምዃን፣ ኣደ ምዃን፣ ንስድራ ቤት ሓቋፊት፣ ከምኡ ደስ ይብለኒ። በቃ እሞ ኣክቲንግ ክንጅምር ኢና። ፍቕሪ ፋሚሊ፣ ፍቕሪ ዝኾነት ፋሚሊ። ኣክቲንግ ካሜዲ ገለ ክነውፃልኩም ኢና ከዓኒ ከምዚ ሾርት ካሜዲ ኣብ ዩቱብ። ጸሓፉልና እስኪ። ጸሓፉልና ገ ኣይድያ እስኪ ተሊኩም። በጃኹም። ኣይድያ ዝኾነ ሓሳብ ተሊኩም፣ ሓሳብ ተሊኩም ጸሓፉልና። ንገሩና። ሓጺር ሓጺር ኮሜዲ ክንሰርሕ። ያ። ክነስሕቐኩም ንዓኹም ከዓኒ። ንቐደም በሉ ከዓ ንቐደም በሉ ሓዙ። ኣራንሺ። ካብ ተምሪ ከዓ ትሕዞም እስከ። ኣራንሺ። ተምሪ። ተምሪ። እዚ ከዓ ወልናት ኣለና። ናት። በቃ። ያ፣ ከምዛ ዘርኣኹማ ተሓጒስኩም ትኾኑ፣ እዚኣ ቡን፣ ገለ ዓይነት ቡን፣ ዕላል፣ ገለ ዓይነት፣ ገለ ዓይነት፣ ኩሉ thank you። ገለ፣ ብጣዕሚ። ያ። እዚ ኩሉ ዘቕረብናልኩም ደስ ኢልኩም ክኸውን ተስፋ ንገብር። ንሕና ደስ ኢሉና ብጣዕሚ ንዓኹም ምርካብና፣ ብጣዕሚ ደስ ኢሉና። ንሕና ኩሉ ተጻሓፈ፣ እቲ ኣብቲ ኮመንት ዝነበረ ርእይቶና ሂብና ኣለና። ንስኹም ከዓ ርእይቶኹም ሃቡ። እንተተጋጊና ከዓ ኣርሙና ማለት እዩ። ስለዚ ቡን መዕለሊ እያ ትፈልሕ። ምስ ወደይ ክነዕልል ኢና፣ ክንቅጽል ኢና። ንዓኹም ግን ነዊሕ ግዜ ከይንሕዘኩም ኣብዚ ይኣኽለኩም። ያ። ኣይትረስዑ፣ ሰብስክራይብ ካመንት ግበሩ። ማማገባር.com ኣቲኹም ኩሉ ረኣይዎ፣ ሰፖርት ግበሩ። ብጣዕሚ ነመስግነኩም። ሰብስክራይብ ግበሩ። 100,000 ኣብጽሕዋ ንማማ ገባር። ያ። ያ። 100,000 ኣብጽሕዋ ንማማ ገባር። ሰፖርት ግበርዋ። ሰብስክራይብ ግበሩ። ኣብቲ ናተይ ዌብሳይት ኣቲኹም ከዓኒ ረኣይዎ። ላይክ፣ ካመንት፣ ሰብስክራይብ ኣይትረስዑ። ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላምን ጥዕናን ቅሳነትን ሓጎስን ፍቕርን ንዓኹም። ቻው። Peace.